ሕራይ፣ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከምቲ ልሙድ ሰላም ከምቲ ልሙድ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ፣ እዚ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም፣ ከመይ ኣምሲኹም፣ ከመይ ውዒልኩም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምዚ ፖስት ጌርናያ ዘለና ናይ ሎሚ ምሸት ኣርእስትና ማለት እዩ። ምናልባት እቶም ፖስት ገይረልኩም ዘለኹም ሪእኹም ኣለኹም፣ እንተዘይረኣኹሞ ግን ክደግመልኩም ማለት እዩ። ናይ ሎሚ ምሸት ኣርእስትና ንሰላም ኤሪትራ ደኺሞምን ተሰዊኦምን ሰንኪሎምን ዘምጽዋ ሰላም ብመራሕን ተመራሕን ዘይብሉ ግንባር ፌስቡክ ዝዝረግ ሰላም የለን። ሰላም ነቶም ንሰላም ዝተሰውኡን ነቶም ንሰላም ዝተሰንከሉን ነቶም ንሰላም ዝጠመዩን ዝዓረቑን ክሳብ ሕጂ ክዳኖም ዘይቀየሩ፣ ክሳብ ሕጂ ደሃይ ደቆም ዘይፈልጡ ኣብ ግንባራት ዘለዉ፣ ኣብ መዓልቲ ሓንቲ ብኬሪ ማይ ሰትዮም ዝውዕሉ ሰላም ቅድም ንዖም ይግባእ። ሰላም ንዕኦም እንድሕር ዝግባእ ኮይኑ ንሰላም ዝዝርከብ መን እዩ? ኣብዚ መራሕን ተመራሕን ዘይብሉ ፌስቡክ ሰራቒ ከም ኢዱ፣ ሓሳውን ፈካርን ከም ኣፉ ኣንጻር ሰላም ንምዝራግ እዚ ዝግበር ዘሎ ሆይ ሆይታ ግን ኣየናይ ጥዕናን? ሰላም እናስሓቅካ ኣብ ጽቡቕ ሳሎን ኮይንካ ክሓርደካ እየ ቀትለካ እየ እንዳበልካ ኣይኮነን ድመጽእ። ንዓባ ዒሉ ንዓባ ቁማል እንዳበልካ ኣይኮነን ድመጽእ ሰላም። ሰላም ምረትን ቅንጅሕትን መስዋእትን ስንክልናን ዕርቃንን ጥሜትን ከፊልካ እዩ ድመጽእ። ኣብ መንጎ ኤርትራን ኢትዮጵያን ዝተረኽበ ሰላም ብሃበ ተረኽበ ደይኮነ፣ ንሓያለ ዓመታት ዝጠመይሉ፣ ንሓያለ ዓመታት ዝሰርሕሉ፣ ንሓያለ ዓመታት መሪር ዋጋ ዝኸፈልሉ ቅድም ቀዳድም ሰላም ንዖም እዩ ዝግባእ። እቶም ንቡር ከይረኸቡ ክሳዕ ሕጂ ኣብ ንቡር ዓራት ዘይደቀሱ፣ ኣብ ንቡር ኩርሲ ኮፍ መበሊ ዘይብሎም፣ ብዛዕባ ደቆምን ስድሮኦምን ዘይፈልጡ ኣብቲ ግንባር ዘለዉ ሰላም ቅድም ንዖም። ነዚ ሰላም እዚ ክርከብ ከሎ ኸዓ ኣብ ደድሕሸካ መጺኻ፣ ኣብ ደድሕሸካ ሳሎን ኮንካ ሰላም ኣይንደልን፣ ክንሓርድ ኢና፣ ክንቆርጽ ኢና፣ ክንቀትል ኢና፣ መን እዩ እዚኣ፣ መን እዩ እዚ ኢልካ ድመጽእ ሰላም ኣይኮነን። ኣብዚ መራሕን ተመራሕን ዘይብሉ ፌስቡክ ከኣ ድዝረግ ሰላም የለን። ምናልባት ዓቕልን ትዕግስትን እንተሎ ኩሉ ምቁር እዩ። ዓቕልን ትዕግስትን ዘይብሉ ስነ ኣእምራዊ ጭንቀቱ ከርቡ ብዙሕ ይዛረብ እዩ። ብዙሕ ከኣ ክምድር መስሉ እዩ። ብዛዕባ ሰላምን ሃገርን ግን ዓቕልን ትዕግስትን ሓትት እዩ። ዓቕልን ትዕግስትን ክንብል ከለና ንዝኾነ ይኹን ሕማቕ ርኢኻ ትንበል ማለት ኣይኮነን። ግን ከ ብዓቢኡ ኣብ ዘይመሪሕነትካ መራሒ መሲልካ ምዝራብ፣ ጀነራል መሲልካ ምዝራብ፣ ኣብዚ ኾንካ ኲናት ምእዋጅ፣ ኣብዚ ኾንካ ሰላም ምዝራብ ግን እቶም ጸላእቲ ዳ እንታይ ድዩ ስርሖም? እቶም ንኤሪትራ ንብዓት ሓርገጽ ዝበኺላ ዘለዉ ከም በዓል ጓል ጭሩም እንታይ ድዩ ስርሐን? እዚ መሰረቱ ናይዚ መጺኡ ዘሎ ቪድዮ ካበይ እዩ ተበጊሱ? ቅድም ንፈልጦ ዲና? መበገሲ ኣለዎ። መን እዩ ነዚ ዘርጊሕዎ? ካበይ እዩ ከ መጺኡ? እቲ ዕላማኡ ከ እንታይ እዩ? እቲ ዝተዛረቦ ዕላማ ክህልዎ ክእል እዩ። እቲ ንዑ ዝዘርግሐ ቅድም ቀዳድም ግን በዓል ቀንዲ ዕላማ ንዕኡ ዝመደረን ንዕኡ ዝፈብረኸን ንዕኡ ዕዕ ዝበለን ቀዳማይ ግን ንሱ እዩ። ጓል ጭሩም ፈታዊት ሃገር መሲላ ፖስት ገይራ ኣላ። ጓል ጭሩም ንሃገረ ኤርትራ ክትብትን፣ ንሃገረ ኤርትራ ፋሕፋሕ ክተብል ሓንቲ መዓልቲ ሰለም ኢላ ልማም ለይቲ ደቂሳ ዘይትፈልጥ እያ። ለባምን ዓቃልን ክትመስል፣ ሓላይትን ክትመስል ግን ቅድሚ እቶም ንዕኦም ዝዘርግሕዎ እንታይ ገይራ? ኣብ ልዕሊ ኤርትራ ዝገብር ዘሎ ንኹንኖ። ድሕሪ ምላሽ ዓድና ክብሉ ከለዉ ኣቦታታ ተጋሩ ግን ከምኡ ይበለትን። ስለምንታይ እያ ከምኡ ኢላ ሕጂ? ኤልሳ ጭሩም መን እያ? ኤልሳ ጭሩም ወዳቢት፣ ጠርናፊት፣ ኣውራጃዊት እያ። እዞም ኣውራጃ ንብል ዘለና ነፍሲ ወከፍ ኤሪትራዊ ክትፈልጦ ዘለካ ኩሉ ሃገራዊ ከይመስለካ። ኣብዚ ብዛዕባ ሃገር ዝዛረብ ኩሉ ሃገራዊ ከይመስለካ። ካብቶም ኣብ ላይፍ ንዛረብ እቶም ዘይትዛረቡ ትውሕሹ ኣብ ሃገራውነትኩም። እዛ ንተፈለጥነታ ክትብል ምእንቲ ላይክ ሳብስክራይብ ክትሸይጥ ትውዕል ቅኒን ክትብል ውዕል ዝደቆሰቶ ዓራት ከየንፀፈት ደቂሳቶ ዝሓዘራ ገፃ ከየተሓፅበት ክትምድር ትሓድር ግን ክንደይ ሃገራውያን ዝመስልኹም ኣለኹም? ከምኡ ግን ኣይኮነን። ኣብ ስራሕ እከይነት ተኻሉ ኣለዉ። ተኻሎ ከም ዘለዉ እንድሕር ንፈልጥ ኮይንና ከዓ ሓደ ነገር ክርከብ ከሎ ብሓንቲ መዓልቲ እንታይ ይግበር? ንስኻ ኩናት ተጀሚሩ ኣብዚ ፌስቡክ ተወዲኡ ጀነራል ብርጋዴር ኮይኑ ተወዲኡ ውዒሉ። መን እዩ ከምኡ ዝገብር? ዶ ሓላይ ንኤርትራ? ሓላይ ንኤርትራ ኣይኮነን ከምኡ ዝገብር። ሓደ ውልቀ ሰብ ክጋገ ክእል፣ 20 ግሩፕ ክጋገ ይኽእሉ፣ 30 ግሩፕ ክጋገ ይኽእሉ። ምእንቲ ክልተ ሰለስተ ሰብ ግን ኣብ መንጎ ኢትዮጵያን ኤርትራን ዘሎ ሰላም ኣይኮነን መስሎ። መጀመርያ ክረጋገጽ ዝግብኦ እንታይ እዩ፣ ከመይ እዩ? እዞም ኩሎም ዝዛረቡ ዝውዕሉ ንኣምሓርኛ በ ኢሎም በዘ ይብሉ ካባይ ዝኸፍኡ ሰባት እዮም። ኣብቲ ገለገለ ኣብ ኤርትራ ኣብ ደገ ዘለዉ ናጽነት ኤርትራ ከብዕሉ እውን ዘይደልዩ ኣለዉ። መሊኦም ሓሶት ድዩ እዚ? ናጽነት ከብዕላ ከዳ ከለዋ ባንዴረአን ኣይተቐደደን ድዩ ኣዴታትና? ቆልዑተን ኣይተመንጠላን ድየን ኣዴታትና? ንናጽነት ኤርትራ ዘይኣምኑ ኤርትራውያን የለውን ድዮም? ንናጽነት ኤርትራ ዘይድግፉ ኤርትራውያን የለውን ድዮም? ኣብቲ ሓቂ እንድሕር ዘሎ ምናልባት እዚ ሰብኣይ እዚ ተዛሪቡ እወ ዓቢ ጌጋ ኣለዎ ዶ? ብሓደ ሰብ ድዩ ግን ሰላም እዚ ዝዝረብ? እዚ ሰላም እዚ ብኡ ድዩ መጺኡ? እቲ መሪርን ቅንጅሕትን ዝኸፈሉሉ ነዚ ሰላም እዚ ክብል ከ ካባና ድዩ ዝደሊ? ክንዲ እምባ ዝኸውን መንግስቲ ኣለና፣ ካብ ሃመማ ሓኸለ ዘውፅእ። ነዚ ሰላም እዚ ግን ለይትን ቀትርን ሓንቲ መዓልቲ ምስ ኣንስቶም ቡን ሰትዮም ኣይፈልጡ፣ ምስ ደቆም ኮፍ ኢሎም ዕሊሎም ዘይፈልጡ፣ ጥዑይ ክዳን ተኸዲኖም ዘይፈልጡ፣ ጽሩይ ማይ እውን ሰትዮም ኣይፈልጡ። ነዚ ሰላም እዚ ንኽመጽእ ዘይተኣደነ ሚልዮናት ተኸፊልዎ፣ ካብ ሚልዮናት ከዓ እቲ ዝኸበረ ህይወት ተኸፊልዎ እዩ። ካብ ኣዲስ ኣበባ ጀሚርካ 30 ዓመት ዝተሰርሖ እዩ ሰላም እዚ። ሰላማዊ ንጉስ ወይ ሰላማዊ መንግስቲ ክትተክል ኣብ ኢትዮጵያ ትግራይ ኣየፍቀደትን፣ ኣሜሪካ ኣየፍቀደትን፣ ቻይና ኣየፍቀደትን፣ ወይ ውድብ ሕቡራት ሃገራት ወይ ውድብ ሕብረት ኣፍሪቃ ኣይኮነትን ኣፍቂዳ። እቲ ውሕሉልን ዓቃልን እቲ ትዕግስተኛን ዝኾነ መንግስትና ነዚ ሰላም እዚ ዘይክፈል ዋጋ ከፊሉ ይምፅኡ። ሰላም ምድላይ ማለት ግን ፍርሒ ኣይኮነን። ሰላም ምድላይ ማለት ግን ወይ ጃጃው ማለት ኣይኮነን። ሰላም ዝፈልጦ ንሰላም ጥራሕ ዝደሊ ሰብ እዩ ዝፈልጦ። ኣብቲ ነቲ ሰላም ዝኸፈሎ ዋጋ መሪር ቅንጅሕትን መስዋእትን ጥሜትን ዕርቃንን ኣብቲ ግንባር ዘሎ እዩ። ኣነ ንስኹም ኩላህና ብረት ገዲፍና ኢና መፂና። ገሊኹም ስድራይ ሞይቶሞም፣ ገሊኹም ከምዚ ትብሉ፣ ገሌና ከምዚ ንብል፣ ገሌና ኣሕዋትና እወ ተሰዊኦም። ኣቦታትና ዝተሰወሉ ብረት ደርቢና ኣይመፃናን ዲና። ኣብዚ ምስ መፃና ግን ነቲ ኣብኡ ዘሎ ነቲ ነዚ ሰላም ዝደሊ ኣብቲ ሓያል ፅንኩር ኩነታት ተፃዊሩ ሓያል ዝኾነ ሰብ ተሪፉ ኣሎ። ስድርኡ ከኣለ ኣይትደልይዎን። ሰላም ከስተማቕር ኣይንደልዮን። ትንፋስ ኣየር ከተንፍስ ኣይንደልዮን። እታ ዝተረፈት ኣደን ኣቦን እቶም ተረፉ ኣሕዋትን ኣሓትን ኣይንደልን። ሰላም ፈሪሑ ሰላም ኣይፈልጥን እዩ ህዝቢ ኤርትራን መንግስቲ ኤርትራን። ልዕሊ ህዝቢ ኤርትራ ንሰላም ዝደሊ ግን ኣብዚ ምእተው ኣይጥቀሙላ። ልዕሊ ማንም ኣብዚ ዓለም ሰላም ዝደሊ ህዝቢ ኤርትራ እዩ። ስለ ዝፈርሐ ግን ኣይኮነን። ሰላም ማዕረ ክንደይ ምቁር ምዃኑ ስለ ዝፈልጥ እዩ። ሰላም ግን ስእልካ እንዳደረፍካ፣ እንዳሳዕሳዕካ፣ እንዳተፃረፍካ ኣይኮነን። ወይ እንዳፃሕተርካ ሓዊ ኣይኮነን ትመፅእ። ሓደ ሰብ እንድሕር ኣብ ኢትዮጵያ ተጓጊ እሱ ጥራሕ ዘይኮነ ኢሊት ምሉእ ተጓጊ። ንምንታይ ደኣ ንተጋሩ ኣሕዋትና ኢልኩም ምስኦም ትምድሩ ኣለኹም? እቶም ተቃወምቲ ሕጂ ትፅሕፍሩ ዘለኹም ኢትዮጵያ ተጋሩ ኣሕዋትና ትብሉ ኣለኹም። ብሕብሪ ዓይንን ህዝብና ዝሰጎጉ፣ ብሕብሪ ዓይንን ህዝብና ዝቐተሉ ዝረሸኑ፣ ኣባይና ኣባይታትና ንዋይና ዝዘመቱ፣ ብጋይትና ዝዘመቱ፣ ኣቦታትና ዝቐተሉ ጉጅለ ዓድዋ ኣሕዋትና ዶ ይብልኩም? ህዝቢ እንድዮም ዝሰምዕዎ። ኣብ ኢትዮጵያ ዘሎ መንግስቲ ከ ናይ መን መንግስቲ? ናይዚ ሙፍቲ ዶ ሽኽ ዶ ዋላ ጳጳስ ድዩ እቲ ናይ ኢትዮጵያ መንግስቲ? መንግስቲ ኢትዮጵያ ኣብ ትሕቲኡ ዝጓገይ ሰብ ኣብ ትሕቲኦም ኣይኮነን። 30 ዓመት 40 ዓመት ዝተጋደሉ ዘይኮኑ እዮም ጀነራላትና ተጋግዮም ንፀርፎም ንውዕል ዘለና። ደሞምን ዓፅሞምን ዝኸፈሉሉ ኣይኮኑን እዮም እዚኦም ኩሎም ጀነራላት ንፀርፎም ዘለና። 30 ዓመት ኮ ደምን ዓፅምን ከፊሎም ላኮ እዮም። 30 ዓመት ኮ ተጋዲሎም ኣምፂኦም እዮም። ፕላስ መሸም 20 ዓመት 30 ዓመት ኮ ስጋብ ትማል ሳልሳይ ወራር ተሳተፉ ኩሉ እዮም። ኣብ ትሕቲ መንግስቲ ኤርትራ ኣይተጋገዩን ድዮም? እዞም ሕጂ እዚ ውሕውሕ ዝብሉ ዘለዉ ኣኽላባት ጌጋ የብልናን ድዩ? ኣብ መንግስቲ ኤርትራ ጌጋ ምሽ የብሉን? እቲ መንግስቲ ኣይተጋገየን። ኣብ ትሕቲ መንግስቲ ኣለዉ፣ መሊኦም ሰረቕቲ ኣለዉ፣ መሊኦም መሽረጣት ኣለዉ። ብሓፈሽኡ ግን ንመንግስቲ ኤርትራ ክነጸልሞ ኣለና። ስለ ዝተጋገዩ ዶ ኣይኮነን ጉጅለ 15 ኣትዮም ዘለዉ ኣብ ቤት ማእሰርቲ? ጌጋ ኣብ ሓደ መንግስቲ የለን። እወ፣ እቲ መንግስቲ እንተዘይተጋግዩ፣ እቲ ብትሕቲኡ ዘሎ ክጋገ ተፈጥሮኣዊ ባህሪ እዩ። እንተስ ብፍላጥ እንተስ ብዘይፍላጥ ክዛረብ፣ ክጋገ መሰረታዊ እዩ። ኣልዕል ኣቢልካ ግን ምስዚኦም ኣእዱግ ዶ፣ ምስዞም ሻንቅላ ዶ፣ ምስዞም ገለ ዶ ሰላም ዝበሃል የለን፣ ባንዴራኹም ኣይትከደኑ፣ ከምዚ ኣይትሓዙ፣ ኣነ ከምዚ ድብለኒ ሰብ ካብዚ ገዛ ይውፃእ ዶ፣ ካብዚ መን ኢኻ ከምኡ ትብል? ሳላ ቴክኖሎጂ ዲክ ክትብሉ ትሓድሩ በውራጃ፣ ዲክ ክትብሉ ምስ ተቃወምቲ ትሓድሩ፣ ዲክ ክትብሉ ምስ ዓጋመ ትሓድሩ፣ ብፍቕሪ ግን ኣዳዕዲዕና ንፈልጠኩም ኢና። ካብ ትግራይ ንላዕሊ ጸላእቲ ኣለዋ ውሽጢ ኤርትራ፣ ፈተውቲ መሲሎም። ነዚ ሰላም እዚ ክዘርግ ከኣ እቶም ኣመሓደርቶም ዘለዋ ብደገ በዓል ኤልሳ ጭሩም እንታይ ይገብራ? ኣበይ ኣለዉ ኢሎም ናይ ኣውራጃ ክደልያ ውዕል ኣለዋ። ፈተውቱ ተመሲሎም ገንዘብ ብገንዘብ እንዳገዝኣ ብውሽጢ ከኣ ሰባት ይዓስባ ኣለዋ። ኣይኮነን ዶም ኣብዚ ዘለኹም ኣብ ፌስቡክ ንምድር ዘለና ጀነራል ኮነሬል ጳጳስ ዝኽሕደሉ ዘመን እዩ መጺና ዘለና። ስለዚ ኣነ ነዚኣ ክዝርግሓ እሞ ዕዕ በል ስኻ። በቃ ኣምሓራይ ዝበሃል ምስኦም ኮይንሕውስ፣ ባንዴራ ናቶም ኮይንሕዝ፣ ሰላማዊ ሰልፊ ኮይንሕውስ። ንኢትዮጵያ ውሉ ሰላማዊ ሰልፊ ድኸይድ ኤርትራዊ ድዩ? ንሰላም ኢሉ ጥራይ ድኸይድ። ንሰላም ኢሉ ይኸይድዎ። ኢትዮጵያ ክትድሕን፣ ኢትዮጵያ ስለ ዝደሓነ ስለ ዘፍቀራ ጥራሕ ኣይኮነን። እንታይ ደኣ? ኣብ መንጎ ኤርትራን ኢትዮጵያን ዘሎ ሰላም ከይዝረግ ኢሉ እዩ ሰላማዊ ሰልፊ ዝገብር። ኣምባሳደራትና ኹኑ፣ ቆንስላትና ኹኑ፣ ህዝብና ኹኑ፣ ንሰላም ማዕረ ክንደይ ትርጉሙ ስለ ዝፈልጣ እዩ። ንሰላም ክብል እቲ ዝኸበረ ዋጋ ስለ ዝተኸፍለ። ኣብ መንጎ እዚ ሰላማዊ ዝኾነ መንግስቲ ኤርትራን መንግስቲ ኢትዮጵያን ዝተኸፍለ ዋጋ እሱ ጥራሕ እዩ ዝፈልጦ። ነዚ ብሰላም፣ ነዚ ብኽቡር ዋጋ ዝተኸፍለ፣ ብኽቡር መስዋእትን ብዓቕልን ብትዕግስትን ዝሕዝዎ ዋናታት ኣለዉ። መን ኢኻ ኣብዚ ንስነ ኣእምራዊ መጨነቕትካ መርወይ ጌርካ ኲናት ትእውጅ ኣብ ፌስቡክ? መን ኢኻ? መን እየ ኣነኸ? እንታይ ዋየ ኣነ? ኣብ ድሕሸኒ ሳሎን ኮፍ ኢለ፣ ክዳነይ ኣጽርየ፣ ኣብ ሳሎነይ ኣራጢጠ፣ ኣነ ብዛዕባ ነዚ ዘሎ ሰላም፣ ኣነ ኣየድልየኒ ሰላም፣ መን ከድለ ኢልካ እዩ? መን ከስ ሓላፍነትን ስልጣንን ሂብካ? ብዛዕባ ነዚ ሰላም እዚ ኣየድልየንን ኣየድልየንን ክትብል መን ስልጣን ሂብና? ኣነ መን ከ ስልጣን ሂብና ንዓና? ንሕና ሃገራዊ ውዳቤታትና ዘሎ ጌጋታትና ኣሪምና ነንሕድሕድና ክንዛረበሉ ተዘይኮይኑ፣ ሓላፍን ተመራሕን መራሕን መን እዩ ገይርካ ኣብዚ ፌስቡክ? መን እዩ ገይሩና? ልዕሊ እቲ ለባምን መስተውዓልን፣ ልዕሊ እቲ ዓቃልን ጅግናን መንግስትናስ መን እዩ ስልጣን ሂብዎ ብሰብ? መን ከ ስልጣን ሂብዎ ብዛዕባ መንግስቲ ኤርትራን ህዝቢ ኤርትራን ወኪሉ ክዛረብ ሰብ ኣሎ? ንሓድነት ጽቡቕ፣ ንኹናት ክእውጅ ዝኽእል ቅድም ስኻ ተበገስ። ነቲ ኣብቲ ድፋዕ ዘሎ ከርተት ኢሉ ስጋዕ ሕጂ መስዋእቲ ዝኸፍል ዘሎ ስኻ ሓላይ መሲልካ እንታይ ኩናት ትእውጅ? ኣምሓራይ ኣይደልን፣ ኣምሓራይ ኣይትደልን፣ እንታይ ክትገብር መጺኻ? ኣምሓራይ ክትከይዳ ዲኻ? ጣን ኣብሎ። ኩላና ኣብዚ ዘለና ክንፈልጦ ዘለና እቲ ጥጁ ኣጀንዳ ብድሕሬና ኣሎ። እቲ ጥጁ ኣጀንዳ ኸ እንታይ? ተቃወምትን ደገፍትን ኣብ ሓደ መርበብ ዝሰርሑ ለይቲ ለይቲ ብኣውራጃ ለይትን ቀትርን ኣኼባ ዝገብሩ። ብፍላይ ስም ክጠቅስ ኣይደልን፣ ክንደይ ሎቕማጻት ከም ዘሎ ኩሉ ግዜ ኣነ ዛረብ እየ። እዚ ሎቕመጽመጽ እዚ ካልእ ኣጀንዳ ዘለዎ ብድሕሪት፣ ኣውራጃነት ዘለዎ ብድሕሪት መን ኢለ ጸብጺበ እንተትነግረኩም ካብ ሃመማ ሓኻል እንተውጽእ ናይ ሓደ ኣውራጃ እዩ ዝኩሉ ኣኼባ ውዒሉ ዘሎ። ኣውርዶ ደይቦ ገለ ክኢላ መሲልካ ደብዳበ ናብ ዝኸበርካ ክስቶ መን እዩ ሓላፍነት መንግስታዊ ጌርካ? መንግስቲ ኣለና ሓዊ ሓዊ ጨኑ። ኣቦይ ከሎ ልዕሊ ኣቦይ ዝኸውን መን ኢና? ኣደይ ከላ ልዕሊ ኣደይ ክኸውን ዝኽእል መን እዩ ኣነ? መልሲ ሃበሉ መን እዩ ኣብ ሕንቅል ሕንቅሊተይ መንግስትና መልሲ ድበሉ? እንተዘይኮይኑ ምስዞም ህዝቢ እዚኦም ሰላም ኣይንደሊ። ሰላም እንታይ ትገብር ስኻ? እንታይ ትኸፍለሉ ኣለኻ ስኻ? ዝኸፍሉሉ ሰባት ኣለዉ። ዝኸፍሉሉ ሰባት ኣለዉ ነዚ ሰላም እዚ። ምረትን ቅንጅሕትን መስዋእትን። ክዕርፉሉ ዝግዜ ግዜ ኣይዕረፉን ስጋዕ ሕጂ ኣቦታትና። ክዳን ኣይቀየሩን። በዚ ጎረሮኦም ይረአ ኣሎ። ብኹሊትካ ዕልዕሊት ኣውፂኻ ኣብ ድሕሸካ ሳሎን ኮፍ ኢልካ ኣንጻር ሰላም ብሓደ ውልቂ ሰብ ምዝራግ ንኤርትራ ግን ሓላይ ኤርትራ ኣይኮንካን። ኣንጻር ኤርትራ ኢኻ ትገጥም ዘለኻ። ወይ ኣንጻር ኤርትራ ኢና ንገጥም ዘለና። መጀመርያ መራሕን ተመራሕን ዘይብሉ ኣብዚ ፌስቡክ መን ስልጣን ሂብካ እዩ ብዛዕባ ህዝብን ብዛዕባ ሰላም ምዝራግን ወይ ብዛዕባ መንግስቲ ብዛዕባ ነዚ ዘሎ ኢትዮጵያ ከምዚ ግበሩ ከምዚ ክንገብር ኢና? እቲ ከምኡ ድብል ሰብ ከመን እዩ ትፈልጥዎ ዶ? ንፈልጦም ዶ እቶም ከምኡ ድብሉ? ውሑዳት ብገርሆም ዝዛረቡ ተዘይኮይኖም ብጉርሖም ለይትን ቀትርን ነዚ መንግስቲ እዚ ከውድቑ ሓንቲ መዓልቲ ደቂሶም ዘይፈልጡ ምስ ወያነ ርክብ ዝነበሮም ናይ ኣጋእዝያን ዕላማ ዘለዎም ኣብ መረብ ዲጋ ክንሰርሕ እኮ እያ ትብል እዛ ከምኡ ኢላ ትጭድር ዘላ። ኣብ ኣባይ ደይኮነስ ኣብ መረብ ዲጋ ክንሰርሕ ኢና ድብል እኮ እዮም። ምስ ኣግኣዝያን ለይትን ቀትርን ትሰርሑ። ኣበይ ኣለዋ በዓል ሊያ? ሊያ ጓል መን እያ? ሊያ ጓል ዓድዋ እያ። መሳርሕቲ በዓል ሊያ እኮ እዮም ኣብዚ ዝዛረቡ ዘለዉ። ሊያ ምስ መን እያ ትራኸብ? ምስ በዓል ኤልሳ ጭሩም ትራኸብ። ኤልሳ ጭሩም ምስ መን ትራኸብ? ምስቶም ምስኣ ዝራኸቡ ትራኸብ። እዚኦም ደይኮኑ እዮም ሕጂ ሕሉፋት ሃገራውያን ኮይኖም ዝዛረቡ ዘለዉ? ኣናፍራ ቆቋሕ ዘይፈልጥ ኣይሃዳናይን ህዝቢ ኤርትራ። መምስ ዝነፈረ ኣይንፈርን፣ ኩሉ ዝነፍር ከኣ ኣይብላዕን። ኩሉ ኣነ ኤርትራዊ ኢለ ዝመደረ ሓቂ ከይመስለኩም። ኣንጻር ነዚ ሰላም እዚ ዝዓጥቕ ሰላማዊ ኤርትራዊ ኣይኮነን። ነዚ ሰላም እዚ ዘይተዋሕጠሉ ጥራይ እዩ ዝፍክር። ሓደ ሙፍቲ ተጋጊ ወይ ይቕንጸል ወይ ይወርድ። መን ዋናታት ኣለዎ ነዚ ስራሕ እዚ? ዋናታት ኣለዎ። ንሕና ዋናታት ኣይኮንናን። ዘድልዮም ሰቒሎም ዘየድልዮም ዘውርዱ ኣቦታትና ኣይኮን። ንሕና ድና ፌስቡክ ሃገር ኣምፂና? ዘየድልዮም ዝነበረ ጉጅለ ዓድዋ ኣልዮም ኣነ ንስኹም ዲና ኣሊናዮ? እንዳሳዕሳዕኻ እንዳደረፍካ ክትፎ እንዳበላዕኻ ድዮም መፂኦም እዚኦም? ዘየድልዮ ስርዓት ኣልዩ ዘድልዮ ስርዓት ክተክል 30 ዓመት ተጋዲሉ መሪሕነት ህዝባዊ ግንባር። ካብ ሳሕል ተጋዲሉ ዘየድልዮ ስርዓት ሃይለ ስላሴን ደርግን ኣልዩ ስርዓት ማሕበር ነማኖ ትግራይ ኮፍ ኣቢሉ። 30 ዓመት እንደገና ንዕኦም ክኣሊ ዘድልዮ ከኣ ኣብይ ኣሕመድ ኮፍ ኣቢሉ። ኣብይ ኣሕመድ እንታይ ኣበሳ ኣለዎ ኣብዚ? ሰላም ስለ ዝዘመረ፣ ነብስና ክኢልና ክንነብር ኢና ስለ ዝበለ፣ ኣይግዛእን እየ ብምዕራባዊ፣ ኣነ ዓደይ ካብ ሸይጥ ክሳደይ ብሴፍ ክሕረድ ኣለኒ ስለ ዝበለ፣ እንታይ ኣበሳ ኣለዎ ስጋዕ ሕጂ ሰብ እዚ? ኣብ ትሕቲኡ ዘሎ ሚኒስትሪ ኢንፎርሜሽን፣ ሚኒስትሪ ኢንፎርሜሽን ኣይኮነን፣ ሚኒስትሪ ጀነራላት ኣይኮኑን ድዮም ድጋገዩ ዘለዉ? ኣይኮነን ትማሊ ትማሊ መንግስትነት ዝሓዘ ወዲ፣ ኣይኮነን ትማሊ ትማሊ 30 ዓመት በስሪጡ ዝነበረ ዓዲ ብሓደ መዓልቲ ከፅርየልኩም ትሓስቡ? እዚ ስራሕ እዚ ኸ ናይ ነብሲ ወከፍ ዓቕልን ትዕግስትን ኤርትራዊ እንኮላይ ተራ ኣለዎ ነዚ ስራሕ እዚ። ክንደይ መሓርነ እውን እዮም ዝግዕሩ ዳ ብዛዕባኦም ዳ ዘይንዛረብ እንታይ ኮይኑ? ሓደ ከምዚ ኢሉ፣ ሓደ ከምዚ ኢሉ፣ ሓደ ከምዚ ኢሉ 1000 ግዜ ዋላ እንተ ትምድር ንዕኡ ዝምልከቶ ኣካል ግን ኣሎ። ነዚ ሰላም እዚ ዝዘርግ ሓይሊ ግን እዚ እንታይ እዩ? መራሕን ተመራሕን ዘይብሉ ኣብዚ ፌስቡክ ኣንጻር ኤርትራ ዝዓጠቐ። ብፍላይ እቶም ኣብ ፌስቡክ ኣብ ሜድያ ትመርሑ ኣክቲቪስት እየ ዝብል ዘለኹ ኣነ። ስም ክጽዋዕ ኣይደልን እየ። እልፊ ለቕለቕቲ መሽረቕረቕ ናይ ማሕበር ለማኖ ትግራይ ካብ ቀደም ንፋለጥ 4 ዓመት 5 ዓመት። ለይቲ ለይቲ ኣውራጃኹም ኣኼባ ክትገብሩ ትሓድሩ። ምስ ተቃወምቲ ኣነ ኣየገድሰንን እየን። እወ ኣየገድሰካን እዩ። መን እዮም ተቃወምቲ? በዓል ኤልሳ ጭሩም እዮም መሳርሕቶም። ኤልሳ ጭሩም እዮም መራኽብቶም። እወ ብምንታይ? ብኣውራጃ። እዚኤን ዝዘርግሖ ፓብሊክ እዚ ህዝቢ እዚ ሰለስተ መዓልቲ ክልተ መዓልቲ ክግዕረሉ ጸኒሑ። ንመን ንመን እየን ዝረኽባ እዚኤን ከ? ነቶም ደቂ ዓዶም ኣኼባ ድእከቡ ምስኦም። እዚ ፓብሊክ እዚ ዘርጊሕኻ ዘርጊሕኻ ነቶም ክልተ ሓደ ክልተ ደሞም ከምዚ ናይ እንጣጢዕ ጾም 40 ጠራዕራዕ ዝብሉ ከዓ መሽካ ትውስኽሉ። ወሲድካ ወሲድካ ሕጂ ነዚ ዘሎ ሰላም እንታይ ሰምጻባ ሰትዮም። Do you think ተቃዋማይ ኣብዚ ተሓጒሱ ሓዲሩ ብኤርትራ ሃገረይ ብሰማእታት ወብዓል ኤልሳ ጭሩም ከምኡ ብላ ኣሎ። ስውኣት ኤርትራ ንኤልሳ ጭሩምን መዳኽርቲ ናታን እንታይ ምልከቶ? እዞም ኩሎም ተጋሩ ተቃወምቲ ምስ ተጋሩ ዝሰርሑ ብዛዕባ ሰማእታት ናይ ኤርትራ እኳ ናጽነት ኤርትራ እኮ ብኣምሓራ ይኹን ብቻይና ብኦሮሞ እኮ ኣይኮነን። ወርቃዊ ዓጽምና ከፊልና እኮ ኢና ኣምጺናዮ። ኣምሓርኛ ወይ ከዓ ኦሮሞ ወይ ከዓ ወላይታ ወይ ከዓ እንግሊዛዊ ኣሜሪካዊ ዶ ንዓና ምቕዳስ የድልየና እዩ ንናጽነትና? ንናጽነትና ደምን ዓጽምን ከፊልና፣ ደምን ዓጽምን ከፊልና ከ ልኡላውነትና ንዕቅብ ህዝቢ እኮ ኢና። ክስቶ መርቆ፣ ክስቶ ቀበሎ፣ ክስቶ ኣይቀበሎ፣ ከምኡ ዝበሃል የለን። ክስቶ ክቕበሎ ኣለዎ ይቅበሎ፣ ኣየገድሰናን። ይቀበሎ ኣይቀበሎ፣ ፈትዩ ጸሊኡ ግን ኤርትራ ናይ ኤርትራውያን። ኤርትራ ናይ ኤርትራውያን ክትከውን ከኣ ብቡራኬ ዝተዋህበት ሃገር ኣይኮነትን። መን እዩ ብዛዕባኣ ተዛሪቡ ኣይተዛሪቡ፣ ክንደይ ሓሊሙ? ኣሜሪካ ስጋዕ ሕጂ ትኣምነሉ ድያ? ኤርትራ ናይ ኤርትራውያን ኢላ ኣሜሪካ ኣድሚጻ ትፈልጥ ድያ? ኤርትራውያን ዓዶም ንፉዓት እዮም ንዓዶም ኢላ ትፈልጥ ድያ? ንዓድኹም ከይትገሹ ኢላ ትእግድ። ዋይ ደኣ ብዛዕባ ኣሜሪካ ድዩ ንዛረብ? ኣብ ዘይምልከቶም ጠብለቕለቕ ብሉ። ለይትን ቀትርን ኣልሸባብ ኣለዉ ብሉና። ሞኒተሪንግ ግሩፕ ኣብ ኤርትራ ክንእቱ ኢና ብሉና። እገዳ ኣጊዶምና። እዚኦም ዶ ኣይኮኑን እዮም እቶም ኣሜሪካ ዝበሃሉ? ናጽነት ኤርትራ እሶም ኣይኣመኑሉን። ንምንታይ ደኣ ምስ ኣሜሪካውያን ዘይንበኣስ? ስለዚ ዝኾነ ኢትዮጵያዊ ጸላኢ ኤርትራ ጌርካ ምጉስጓስ ሓቅነት ዘለዎ ክመስለኩም እዚ? ዝኾነ ኢትዮጵያዊ ጸላኢ ኤርትራ ኣይኮነን። ጸላእቲ ኤርትራ ፍሉያት እዮም። ሕጂ እውን ምስ ህዝቢ ኣምሓራን ኦሮሞን ኣይኮነን ጽልእና፣ ምስ ስልጣን ኣምሓራን ኦሮሞን ዝነበረ ጽልኢ ነይርና እዩ። ምስ ስልጣን ናይ ትግራይ ዝነበረ ጽልኢ ነይርና እዩ። ነዚ ጽልኢ ናትና፣ ነዚ ክድብስ ከኣ መንግስቲ ኤርትራ ብዓቕሊ፣ ብትዕግስቲ፣ ከይተሓለለ 30 ዓመት ዓይሉ። 30 ዓመት ሓደ፣ 30 ዓመት ዝዓስከረ ሓደ መንግስቲ ብዘይፍላጥ ናቱ ሓፍ ኣቢልካ ስልጣን ቀይረልካ ኣለኹ ክትብሎ ከለኻ መን ይሰርሖ ነዚ? ከምዚ ኣነ ንስኹምን እንዳፈከርና፣ ከምዚ ኣነ ንስኹምን ለይትን ቀትርን እንዳመደርና ድዩ ከምኡ ገይሩ ተሰሪሑ? ስለምንታይ ግን ካልእ መንግስቲ ክቕየር ተደልዩ? ካልእ ኢትዮጵያዊ ምቕያር ዘድልዮ መንግስቲ ኣለና ድዩ? ሰላም ዝደሊ መንግስቲ ምትካል፣ ፍቕሪ ዝደሊ መንግስቲ ምትካል፣ ሓቢርካ ናይ ምስራሕ፣ ሽርክነት ጌርካ ናይ ምንባር፣ ሕድሕድ ምክብባር፣ ነዚ መሪር ዋጋ ተኸፊልዎ። እዚ ሰላም እዚ ንመን እዩ ዝምልከት? ቅድም ንዕኦም። ነዚ ሰላም እዚ ዝዘርግ መን እዩ? ፈታዊ ተመሲሉ ኣብዚ ኣለኹም ኮፍ ኢልኩም ክትሽቅጡ ብኣውራጃ ዝተቋማጣዕኹም ለይትን ቀትርን ትሰርሑ። ኩሉ ኤርትራዊ ኣይኮነን ኣብዚ ድምድር ዘሎ። እቶም መሳኺን እዚኦም ኣክቲቪስት እዮም ኢልኩም ደድሕሬና ትኸዱ ውጽዓት ህዝብና ግን ምስትውዓል የድልየኩም እዩ። ዓቕልን ትዕግስትን ግበሩ። ካብ ሓማም ሓኸለ ምውጻእ እንታይ ማለት እዩ? ብርግኣት፣ ብዓቕሊ፣ ብትዕግስቲ፣ ብህድኣት ንኹሉ ነገር ምምማይ ማለት እዩ። እንድሕር ዓቕሊ ጌርካ ኩሉ ግዜ ኣብ ዓቕልን ርግኣትን ህድኣትን እንታይ ኣሎ? መኽስብ እዩ ዘሎ። ሰላም ኣሎ፣ ቅሳነት ኣሎ፣ እፎይታ ኣሎ። ዓቕልን ትዕግስትን መግቢ እዩ፣ ንገዛእ ርእስኻ ፍልጠት እዩ። ዓቕልን ትዕግስትን ዘይብሉ ኣብ መነባብሮ ማሕበራዊ ህይወትካ እውን ኣይትዕወትን ኢኻ። ብዘይ ዓቕልን ትዕግስትን መን ምስ ዝመጸ እናተጋጨኻ ኣይኮነን። ሎማዓንቲ ኣብ ገዛኻ ደቅኻ ኣሕሪቖምኻ፣ ሰበይትኻ ኣሕሪቓትካ፣ ኣዴኻ ኣሕሪቓትካ፣ ኣቦኻ ኣሕሪቓትካ፣ ኣብ ቅድሜኻ ዘሎ ብኬሪ እንዳሰፈርካ ትኸይድ ዲኻ? እዎ፣ ክሳራ እዩ። ጽባሕ ንግሆ ንስኻ ኢኻ ክትገዝኦ ሰሪሕኻ። ብዓቕልን ብትዕግስትን ከይተሓለልካ ንስኻ ነዚ ኩሉ ዝወረደካ ኣብኡ ግን እንተጸዊርካዮ፣ እዎ መኽስብ ኣሎ። ዓቕልን ትዕግስትን ዘይብሉ ሕብረተሰብ ግን ብቱን እዩ። መስተውዓሊ ዘይኮነ ሕብረተሰብ ተኾይኑ ንፋስ እዩ። መምስ ዝነፈሰ ንፋስ ዝነፍስ ሰብ ኣእምሮ ጭንቀት ዘሎ ሕብረተሰብ እዩ ዝበሃል። ከምኡ ዲና ንሕና? ከምኡ ክንከውን ግን ዳርጋ ቀሪብና ኣለና። ዋይ፣ እንታይ ንዓኹም ከምኡ ዝገብረኩም? ኩላህና ኤርትራውያን ስለ ዝመስለኩም። እወ፣ ብዛዕባ ኤርትራ ዝመደረ ኤርትራዊ መስለኩም? ብዛዕባ ትግራይ ዝመደረ ኩሉ ትግራዋይ መስለኩም? ብዛዕባ ኣምሓራ ዝመደረ ኩሉ ኣምሓራ መስለኩም? ኖ። ፎርማሊቲ። ብደገይ ኣነ ኤርትራዊ ክመስል ይኽእል እየ። ኣብ ውሽጠይ ግን ክንደይ ተዃሉ ኣሎ። እዚ ናይ ተዃሉ ዝገብርዎ ዘለዉ ትማሊ እንዳፈከርካ እንዳ ኣምሓሩ ከይትኸዱ፣ ባንዴራ ኣምሓሩ ከይትሕዙ፣ ኣብ ሰላማዊ ሰልፊ ከይትሳተፉ ቀዳሞት ምስ ተጋሩ ለይትን ቀትርን ደዓዩ። ኣብ ኣባይ ደይኮነ ኣብ መረብ ዲጋ ክንሰርሕ ኢና ኢሎም ለይትን ቀትርን ምስ በዓል ባሕር ነጋሽ፣ ሊያ ባሕር ነጋሽ ዝሰርሑ እኮ እዮም። ሊያ ባሕር ነጋሽ ጓል ዓድዋ። ምስ ሊያ ባሕር ነጋሽ ዝሰርሑ ከዓ ኣዳዕዲዐ ቀደም ነጊረኩም፣ ክደግመኩም ኣይደልን ሕጂ እውን። እዚ ሕማም እዚ እውን ገና ኣሎ። እዚ ሎቕመጽመጽ ስርቂ ዝለመድዎ፣ ከይተሃረምና ተሃሪምና፣ ከይተጸፋዕና ተጸፊዕና፣ ገንዘብ ምእካብ ካብ ህዝቢ፣ ኣብ ሎቕመጽመጽ ኣቦታቶም ዘዕበይዎም ኣዴታቶም መዕበይኦም ዝበደሎም ሰባት ኣለዉ መሊኦም ኣብዚ ፌስቡክ። ነዚ ሰሚዕካ ሰብ ሆ፣ ኖ። ኣይንጋገ ኤርትራውያን። ሰላም ብቐሊል ኣይመጽን እዩ። ጽልኢ ግን ብሓንቲ መዓልቲ እዩ ድጉላዕ። ንሕና ምስቲ ዘይተንከፈና ሕብረተሰብ ኣይንትንክፍን ኢና። ዘይንትንክፎ መንግስቲ ኸኣ ባዕሉ ለውጢ መንግስቲ እዩ። Do you think ንሕና ሃገር ጠጠው ኣቢልና ባላ ጌርና? ሓያል ዓቃልን መሪሕነት ኣለና። ዋይ ደኣ ሃዋርያ ንብል ንሕና? ተኣምኖ ሊእካ ቅሰን ኤርትራዊት ኣደ። ግን ሕሰቡ። 30 ዓመት ኣብ በረኻ ነይሮም። 30 ዓመት ኣብ ምሕላው ሃገር ኣለዉ። ሕጂ ኸ ካልእ ኲናት ተእውጁ ዝኾንኩም? መን ኢኹም ንስኻትኩም? መን ኢኹም ንስኻትኩም? መን እዩ ኣነ? ኢማጂን፣ ሕሰቡ። እዞም ከምኡ ዝብሉ ዘለዉ ሰባት ናይ ኤርትራ ተሓለቕቲ ከይመስለኩም። መሰረቱ እዛ ቪድዮ እዚኣ መን እዩ ዘርጊሕዋ እንተትብሉ፣ ንሳቶም እዮም ዘርጊሖማ። ክትመጽእ ከላ ንሳቶም እዮም ዘርጊሖማ። ዕላምኦም ከኣ እሱ ስለ ዝኾነ። ካበይ እያ መጺኣ እዛ ቪድዮ እዚኣ? ዋላ እኳ ሓቂ ይኹን ኣይኹን፣ ደሓን ተዘርባ ሓቂ ኹን፣ ዋላ እስኪ ሓቂ ኹን። ኣነ ከምቲ ኣነ ዝተርጎምኩዋ ዝተረዳእትኒ፣ ኣብ ደገ ዘለዉ ኤርትራውያን ንናጽነት ኤርትራ ዘይኣምኑ ኣለዉ። መሊኦም ባንዴራና ድንድዱ ኣብ 24። ብማሕበር ይኣክል ዝቖሙ፣ ብማሕበር ስመር ዝቖሙ፣ ኣዴታትና ባንዴረን ኣይነድደን እዩ። ቆለውዕተን ኣብ ባቡር ኣይኣትዋን እየን። ንናጽነት ከብዕላ ዝኸልእዎን ኤርትራውያን ደይኮኑ እዮም እዚኦም። ትክሕድዎም ዲኹም? ወላ መሓወስታ እንተሃለዎም ኤርትራውያን ግን ኣለዉ። ንናጽነት ኤርትራ ዘይኣምኑ። ትርጉሙ ስለ ዘይፈልጥዎ ጥራይ። ስለዚ ንሕና ኤርትራውያን ከኣ ከምዚ ዋላ እንተበለ ነቲ ኣምሓርኛ ኣጋኒኑ ኣጋኒኑ ብኽፉእ ግን ኣይኮነን። ብኽፉእ ከኣ እንተኾይኑኸ ዋና ኣለዎ። እንታይ ገድስና? ስለዚ ኩሉ ኣብዚ ፌስቡክ ንግዕር ዘለና ሸቃጦ ናይ ዩቱብን ላይክን ውሽጢ ውሽጢ ጌርካ ከዓ ንሃገረ ኤርትራ ንምብትታን ዝግበር ዘሎ ሽርሕን ጉርሕን ብኣውራጃነት ጓል ጭሩም ትምውሎም ክንደይ ኣሎ ውሽጢ ውሽጢ ሃ ኢሎም ዝሓድሩ ሙሉእ እቲ ኣኼባ ትገብሩ። ናብ ዝኸበርካ ክስቶ፣ ናብ ዝኸበርኪ ክስቶ፣ ከምዚ ክግበር ኣለዎ፣ ባንዴራ ከይትሕዙ፣ ባንዴራ ከይትሕዛ፣ ምስ ኣምሓሩ ከይትራኸቡ ኢልናኩም ኢና ቀደም። መን ኢኻ ንስኻ? መን ስልጣን ሂብካ? መን እዩ ስልጣን ሂብኪ? ኣስተውዕሉ። እዚ ሰላም እዚ ካብቲ 30 ዓመት ዝኸፈልናሉ 80,000 ሰብ መስዋእቲ ካብኡ ንላዕሊ ዋጋ እዩ ተኸፊሉ። እዚ ሰላም እዚ ብሃበ ተረኽበ ይመፀን። ብውድብ ሕቡራት ሃገራት ዝተማእኸለ ሰላም ኣይኮነን እዚ። ብቻይና ዝተማእኸለ ሰላም ኣይኮነን እዚ። ብኣፍሪቃውያን ዝተማእኸለ ሰላም ኣይኮነን። ብዓፅምን ደምን ለይትን ቀትርን ዋጋ ዝኸፍልሉ ኣብ መንጎ ክልተ ሃገራት ዘሎ መንግስቲ እዩ ተረኺቡ እዚ። ስቕ ኢልካ ዝመፀ ሰላም ከይመስለኩም። ሰላም ከዓ ቅድም ኣብቲ ሓንቲ መዓልቲ ከይተደረሩ ዝሓድሩ ተደሪሮም ዘይፈልጡ ንዕኦም እዩ ዝምልከት። ነዚ ሰላም እዚ ክዘርግ ደሊ ከይድ ብረትካ ኣልዕል ሓሳብ በሉ። ከይድ ብረትካ ኣልዕል። ኣብዚ ሕሸካ ኮንካ ዓፈስፈስፈፈፍ ምባል ግን ነዚ ሰላም እዚ ምድራግ ናይ ጣቋ ኣይኮነን። ኣወል መጀመርያ ህድኣት፣ ህድኣት ንኹን። ኩሉ ኣሎ። ዋላ ጌጋ እንተተፈጥረ ብሓደ ሰብ ግን ሰላም ኣይንዘርግን ኢና። ብሓደ ሰብ ዝዝረግ እንተዝኸውን ጉጅለ 15 ኣሲርና ካብኦም ዝበዝሑ ኣብ ደገ ፍሪና ሰላም ኤርትራ ተዘሪጉ ድዩ? መንግስትነት ኤርትራ ፈሪሱ ድዩ? ሓድነት ህዝቢ ኤርትራ ተበቲኑ ድዩ? ኣይተበተነን። ከምኦም ጌርኩም ውሰድዎም ነዞም ሕጂ ሓደ ክልተ ዝዛረቡ ዘለዉ ኣብ ኢትዮጵያ። ከምኡ ጌርና እንተወሲድናዮ እቲ መንግስቲ ኢትዮጵያ ናይ ገዛእ ርእሱ ሕጊ ኣለዎ። ነዚ ሕጊ እዚ ብሓንቲ መዓልቲ ከፅርዮ እንተዝኸውን መንግስቲ ኤርትራ መፅረዮ። ካብ 1989 ጀሚሩ ጉጅለ 15 ካብ ሳሕል ጀሚሩ ብድሩዕን ብሰብ ጴጥሮስ ሰሎሞንን ክሳብ መዓስ ሰሪሑ? ክሳብ 2000 ሰሪሑ እዚ ጉጅለ እዚ። ዋይ ኣፅረዮም እንዳ። ሕጂ እውን ንኩሎም እዚኦም ክሕከሙ ዝሰደዶም። ዋይ ዳ ደይፈለጦም ነጆ ክመፁ ከሎ። ኣብ ውሽጢ ክንደይ ነይሩ? ሳልሳይ ወራር ድፋዕ ፈሪሱ። ብምንታይ ፈሪሱ? ብውሽጥና ዝነበሩ ሓለፍቲ። ንምንታይ መንግስቲ ኤርትራ ኣየፅረዮን ትብል? ኣይፀርን እዩ፣ ሃገርኒ። ኣብ ውሽጢ ኢትዮጵያ ኸ ዘይተኣደኑ ኣዛብእ ኣለዉ። እዞም ኣዛብእ እዚኦም ነዚ ሰላም ኣብ መንጎ ኤርትራን ኢትዮጵያን ዘሎ ህዝቢ ኤርትራ ግን ኣይውክልን። እዚኦም ኣይዘርግዎን እዮም። በዚኦም ድብተንካ የሎ። በዚ መራሕን ተመራሕን ዘይብሉ ፌስቡክ ከዓ እዚ ስቕ ኢልካ በዚ ዝዝረግ ሰላም የለን። ህዝቢ ኤርትራ ከዓ ርጉኣት ክንከውን ኣለና። ዓቃላት ክንከውን ኣለና። ኣብ ዓቕልን ርግኣትን ዘሎ እንታይ ኣሎ እንድሕር ኢልና ሰላም ኣሎ። ስለዚ እዚ ረኺብናዮ ዘለና ሰላም ጓሓላሉ ጉሒፍና ሰባት ኢና ተኺልና ዘለና። እዚ ሰብ እዚ ክንተክል ከለና ባዕልና ዝተኸልናዮ ተኽሊ። ኣሜሪካ ዝተኸለትልና ተኽሊ የለን። ኣሜሪካ ዝመረቐትልና ተኽሊ የለን። ኣብ ኢትዮጵያ ዘሎ መንግስቲ ስቕ ኢልካ ግን ኣይኮነን መፂኡ። መምፅኢ ኣለዎ፣ መበገሲ ኣለዎ። እዚ ሰላም እዚ ከዓ ነዚ ክዘርግ ደለ እዚ ውሕውሕ ናይ ፌስቡክ ግን ቅድም ቀዳድም ዘይትፈልጡ ኮንኩም እምበር እቶም ከምኡ ኢሎም ዝዝርግሑ ኣንፃር ኤርትራ እዮም። ኤርትራውያን ከይመስለኩም ኣንፃር ኤርትራ እዮም። ኤርትራውያን ዋላ ዝኾነ መንነቶም ኣንፃር ነዚ ዘሎ ሰላም እዩ። ካልእ ዕላማ ዘለዎም፣ ካልእ ውዲት ዘለዎም፣ ካልእ ቂምን ቅርሕንትን ዘለዎም ኣብቲ መንግስቲ እዮም። ሓለይቲ ክመስሉ ግን ካልእ እንታይ እዩ? በቃ የራኽበና፣ ፅባሕ ኣራኽበና፣ ድሕሪ ፅባሕ ኣራኽበና። እዚ እንታይ እዩ? ካልእ እዩ። ስለዚ እዚ ኣምሓራ ቆንዳፍ ዝዒሉ እሱ ይኮን እንትሕቶ። ህዝቢ ኢትዮጵያ ምስ ህዝቢ ኤርትራ ብሰላም ክነብር መንግስቲ ኤርትራ ይዓይሉ። ኣብ ኢትዮጵያ ዝተተኽለ መንግስቲ፣ መንግስቲ ኤርትራ ይሰርሕዎ። እዚ መንግስቲ እዚ ግን ኣነ ንስኹምን ደቅና ክነዕቢ ባሕርን ሰሃራን ሰጊድና ኣብ ኣሜሪካ ኣብ ካናዳ ኮይንና ኣይኮንና ሰሪሕናዮ። ፅቡቕ እናፈለጠ ፅቡቕ ከም ዘይፈልጥ እንዳኸደ፣ ዕርፍቲ እናፈለጠ ዘይዕረፈ፣ ሙቸት እናፈለጠ ሙቸት ዘይፈልጥ፣ ደቁ እንዳዕበየ ደቁ ምዕባይ ዘይፈልጥ እንዳኾነ እዩ መንግስቲ ኤርትራ ሰሪሕሉ ነዚ ሕጂ። ነዚ ሰላም እዚ ክዘርግ ዝደሊ ሰብ ከዓ እዚ ኣነ ኣብዚ ተወሊደ፣ ኣብዚ ኣለኹ፣ ኣብዚ ኣለኹ፣ ኣፍቅራ ንዓድኻ። ክተፍቅራ ከለኻ ግን ሰላም ኣዘሪግካ ፍቕሪ የለን። ሰላም ናይ ፈራሓት ኣይኮነን፣ ናይ በላሕቲ እዩ። ሰላም እንድሕር ዘየለ ልምዓት የለን። ሰላም እንተዘየለ ቅሳነት የለን። ሰላም እንተዘየለ ከዓ ኩሉ ግዜ ውግእ ኣሎ። ውግእ ከዓ ሰብ ኢኻ ትኸፍል። ሰብ ክኸፍል ኣይደልን መንግስቲ ኤርትራን ህዝቢ ኤርትራን ኣብ ሰዓት እዚ። ከልምዕ ደሊ፣ ክነብር ደሊ። ስለዚ እዝን ወዲ ከምዝን እንድሕር ፈሊጥና፣ እቲ ነዚ መሽረፈት እዚ ዘሽርፍዎ ዘለዉ ተጋሩን ንዕኡ መሳሰይቲ ኤርትራውያን ኣብ ውሽጦም ተዃሉ፣ ብደጊኦም ግን ኤርትራውያን ኣለዉ። እዚኦም እዮም ከዓ እቶም ቀንዲ ካንሰር ናይ ኤርትራ። ንሕና ምእንቲ ሰላም ክንብል ተዘይኮይና፣ ኣነ ብሊስት ምነገርኩኹም፣ ዋላ ነጊረኩም ግን ኣብ ኣእምሮኹም ኣይትሕዝዎን፣ ጽሑፍ እዩ። ኣብቲ ናይ መወዳእታ ዘመን ኩሉ ንሕሜት ክጎይ ኣብ ርእሱ ኣይሕዝን እዩ ዝሰምዖ፣ ብዓይኑ ዝረኣዮ ኣየላልን እዩ። ዋላ እንተትነግረኩም 1000 ግዜ ኣይትፈልጥዎም ኢኹም። እንተ ትነግረኩም ከኣ፣ እዚ ክላ፣ እዚ ደኣ ከምዚ እንድዩ ጸሊእዎ፣ ከምኡ ይኮነ። ኩሉ ኤርትራ፣ ኤርትራ ኢሉ ዝዘመረ ኤርትራዊ ንኤርትራ ድሓሊ ከይመስለኩም። ኩሉ ድነፍር ድብላዕ ከይመስለኩም። ኩሉ ንኤርትራ ብዛዕባ ሰላማ ክዘርግ ኣብዚ ሰዓት እዚ ድምድር ዘሎ ኸኣ ኣንጻር ህዝቢ ኤርትራን መንግስቲ ኤርትራን ኣንጻር ሰላም እዚ። እቶም ኣብቲ ግንባር ዘለዉ ሕጂ ሕጂ ሰዓት ንኸፍል ኣለና መስዋእቲ። ነዚ መስዋእቲ እዚ እናኸፈልካ ከለኻ መሊሽካ ካልኣይ ኲናት ምእዋጅ ኣብ ዘይምልከተካ ጸርፊ ነዚ ሓድነት ዝበትንዎ ነዚ ሓድነት ዝረግዎ ድብሉ እንታዎት እዮም? ኤርትራውያን ኢልኩም ትሓስቡ እዚኦም? ኖ፣ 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 ኖ። ኤርትራውያን ቆርበቶም እዩ፣ ኣብ ውሽጦም ግን ኩሎም ተኻሉ እዮም። ንኽፍለጡን ንኽልለዩን ንኽሽቅጡን ጉልባብ ገይሮም ለይትን ቀትርን ግን ብዛዕባ ጥፍኣት ኤርትራ ክኣልሙ ዝሓድሩ ኣብዚ ሜድያ ኣለዉ። እንተ ትቆጽረልኩም ሓደ ኢለ ተርር ኣቢለ፣ ክላእ፣ እዚ ደኣ ከምዚ እዩ እምበር ገለ እምበርኩም ኣይትፈልጥዎን እዮም። ካብዚኦም ድብሎም ዘሎ ሕጂ፣ ካብዞም ጸላእቲ ኤርትራ ድበሃሉ፣ ካብኦም ዝኸፍእ ጸላኢ ግን የለን። ክሰርቁ ኣብዚ ሜድያ ተፈላጥነት ከጥርዩ፣ ዘይተሃረሙ ተሃሪምና ድብሉ፣ ዘይሞትና ሞይትና ድብሉ፣ ገንዘብ ከዋጽኡ፣ 100,000 ደዋጺኦም፣ 10,000 ሰዲዶም፣ እቲ ካልእ ኣብ ጅቦኦም ዝቕምጡ፣ ሎቕመጽመጽ ዘዕበዮም፣ መዕበይኦም ዝበደሎም ሰባት ኣብዚ ኣለዉ። ግን ኣኽላባት ናይ ተጋሩ። እዎ፣ ኣኽላባት ናይ ተጋሩ ኣለዉ ኣብዚ። ስለዚ ነዚ ርኢና ኸኣ ንሕና ኩላና ካብ ሓደ ኤርትራዊ ትጽበዮ እንታይ ኢኻ? ዓቕልን ትዕግስትን ቅድም። ዝኾነ ጌጋ ክፍጠር ይኽእል እዩ። መንግስቲ ኤርትራ ስለምንታይ ዕወት? ስለምንታይ ካብዞም ኣቦታትና ደይ ንኸውን? ንምንታይ ካብ ኣቦታትና ደይ ንመሃር? ሰብ ደድሕሪ ላይፍ ካብ ዝጎይ ኣብ ዩቱብ ኣቲኻ ተመሃር። ኣብ ጽንኩር ኩነታት እቶም ዝሓየሉ ሰባት ጥራይ እዮም ዝዕወቱ። እቶም ዝሓየሉ ኣቦታትና ከ እዮም ነዚ ሰላም እዚ ተዓዊቶም። ኩላህና ጸንኪርና ገዲፍናዮ። ነቲ ጽንኩር ኩነታት ግን ንዑ ተጻዊሮም ስጋዕ ሕጂ ኣብቲ ድፋዕ ደለዉ። ነዚኦም ንሶም ዝሰርሕዎ ክኸውን ኣይክእልን እዩ። ምስ ኣምሓራይ ከይትሻረኽ፣ ምስ ገለ ከይትኸይድ፣ እዞም ህዝቢ እዚኦም። ኖ፣ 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 ኖ። እንታይ ትፈልጥ ስኻ? ንዑ ከይትፈልጥ ገዲፍካዮ መጺኻ። ንዑ ከይፈልጥ ገዲፈ እየ መጺአ። ዋና ደሴት ናይቲ ሃገር፣ ዋና ሰላም፣ ዋጋ ክቡር ዝኸፈለ እቲ ደሎ ህዝብን መንግስትን። ኣብዚ መጺኻ ቅጫ በጠቃ ቦጣዕ፣ ቦጣዕ፣ ቦጣዕ ትብል እንጣጢዕ ናይ ዓርበ ረቡዕ ጠጠው ኣብሎ። ነፍሲ ወከፍ ኤርትራዊ ከኣ ነዚ ሰላም እዚ በዚ ሕጊ መራሕን ተመራሕን ዘይብሉ ፌስቡክ ኣብ መንጎ ኤርትራን ኢትዮጵያን ዘሎ ሰላም ኣይዝረግን እዩ። ምኽንያቱ ክቡር ዋጋ እዩ ተኸፊልዎ። ክቡር ዋጋ ዝተኸፍሎ ከኣ እሱ እቲ ዝኸፈለሉ ዜጋ ጥራሕ እዩ ዝፈልጦ። ኣነን ንስኹምን ዋናታት ኣይኮንናን፣ ተዓዘብቲ ጥራይ ኢና። ንዕኡ ምረትን ቅንጅሕትን ዝኸፈሉሉ ግን ክሳብ ሕጂ እኽለ ማይ ዘይለኸፉ ኣቦታት ኣለዉና። ክሳብ ሕጂ ንመስዋእቲ ለይትን ቀትርን ዝስውኡ ኣለዉ። ኣብ ብ10 10 ገዲፉ ኣብ ግንባር ዝስዋእ ዘሎ። ቀሊል ኣይኮነን። ወዲ 80 ዓመት ብረን ሒዙ ዝዋጋእ ዘሎ። ነዚ ሰላም እዚ ንኽብል እዮም። ስለዚ ኣብዚ ሰላም እዚ እስኻ ሓላይ ትኸውን፣ ኣብዚ ጠራዕ ጠራዕ ትብል ሓላይ ክትመስል። ኖ፣ እዚ መፍቶ ናይ መን ኢኻ? መፍቶ እቶም ንዕኦም ኣዳኸርቲ ከምዚ ናይ በዓል ኤልሳ ጭሩም መጋበርያ። ሰን ምስ ተጋሩን ምስ ሃገራዊ ሜድያን ርክብ ኣለዎም። ኣውራጃነት ሕማም ኣትዮም ከምዚ ንግበር፣ ከምዚ ንግበር፣ ከምዚኣ ግበር፣ እዚኣ እሞ ኣነ ፖስት ክገብራ እየ፣ ሓላይ መስ እስኻ ባዕ ኣብላ። ማንም ኩን ማንም ኣብዚ ፌስቡክ ሕልፊ መንግስቲ ኤርትራ፣ ልዕሊ መንግስቲ ኤርትራ ንኤርትራዊ ይሓልየለያ ድብለኒ ሰብ ሓሳዊ፣ መዳናገሪ፣ ቀጣፊ፣ መታለሊ ካባይ ጀሚርኩም። ልዕሊ እቲ ደይክፈል ዋጋ ዝኸፍለላ ዘሎ መንግስቲ ኤርትራ ኣነ እንተኢለ ኣነ ሓሳዊ እየ። ልዕሊ ነዚ ሰላም እዚ ዝፈልጥ መንግስቲ ኤርትራ ኣነ ፈልጥ እየ እንተኢለ ኣነ ሎቕማጽ እየ። እዞም ከምኦም ዝብሉ ግን ኩሎም ብሕማም ኣውራጃ ዝተለኸፉ ኣብ ስርቅን ምጥፍፋእን ተዋፊሮም ዘለዉ ቀዳሞት ኣንጻር ሰላም ዝድጉስጉሱ ዘለዉ ሃገራውያን ሜድያ ተባሂሎም ዝፈልጥዎም ንስኹም፣ ኣነ ከም ሃገራዊ ይፈልጦም እየ። ኣዳዕዲዐ ስለ ዝፈልጦም፣ ምስ መን ንራኸቡ ስለ ዝፈልጥ እየ። ስለዚ እዚ ከምዚ ኢሎም ዝጉስጉሱ እቶም ሓደ ክልተ ብኢሞሽናል ከዓ ሓፍ ድብሉ ኣለዉ። እዚኦም እንታይ እዮም ሕጂ? መማለጃ ይበሃሉ እዚኦም። መመላእታ። መመላእታ ክትከውን ድሕር ኮንካ ኢሞሽናል ትኸውን ሰብ። ነፍሲ ወከፍ መንግስቲ ኣለና። መንግስቲ ኤርትራ ንመንግስቲ ኢትዮጵያ ይሓቶ። ኣነን ንስኹምን ካብዛ ፌስቡክ መራሕን ተመራሕን ዘይብላ ሓሊፍና ጠራዕራዕ ዋጋ የብልና። ኣብዚኣ ዘሎ ህዝብና ግን ክንውድብ፣ ክንፋቐር፣ ሕድሕድ ክንከባበር፣ ይሄን ምሄን ክንበሃል፣ ዘለና ሽግር ሓቢርና ክንፈትሕ ናይ ነፍሲ ወከፍ ኤርትራዊ ሓላፍነት እዩ። ካብዚኣ ሓሊፋ ግን ደብዳበ ምጽሓፍ፣ ምምዳር፣ ጠጠው ኣብልዎ፣ እዚ ሰላም እዚ ኣየድልየናን፣ መን ኢኻ ስኻ ሰላም ድየድልየካ? ኩስትመ ማሕበር ለማኖ ትግራይ እቲ ከምኡ ድብል። ሞዴስ ናይ ማሕበር ለማኖ ትግራይ እቲ ከምኡ ድብል። ነዚ ሰላም እዚ ኣይደልየን እየ ድብል። ሰላም ፈሪሕኻ ኣይኮነን ዝመጽእ፣ ሰሪሕኻ እዩ ዝመጽእ፣ ተቢዕኻ እዩ ዝመጽእ። ደይክፈል ዋጋ ከፊልካ እዩ ዝመጽእ። ደይክፈል ዋጋ ከፊልካ ኢኻ ትሕልዎ። ብሓደ ዝረብሕን ዘይረብሕን ግን እዚ ሰላም እዚ ክዝረግ ኣይክእልን እዩ። እቶም ኢትዮጵያውያን ትግርኛ ትፈልጡ እውን ነዚ ሰላም እዚ ንስኹም እውን ብናትኩም ተዛረብሉ። እዚ ኣብ መንጎናን ኣብ መንጎኦምን ዘሎ ግን እዞም ሓደ ክልተ ኣኽላባት ናይ ወያነ፣ ኩስትመ ናይ ወያነ ብኸምዚ ዝዝረግ ሰላም የለን። እዚ ኸኣ ኣብዛ ፌስቡክ እንድሕር ጀሚርኩም ኣብዚኣ ትውዳእ። መን ኢኹም? መን ስልጣን ሂብኩም? መን ስልጣን ሂብኒ? ኣነ ናብ ካልእ ክዛረብ ሓላፍነትን መሰልን የብለይ። ስለዚ ኣነ ኤሪትራዊ እንድሕር ተቐቢኤ፣ ኤሪትራዊ ተቐቢኤ ንሰላም ክዝምር ጥራይ ደለኒ። ስለ ዝፈርሓኹ ግን ኣይኮንኩን። ኣሜሪካ የፍርሓኒ፣ ኢትዮጵያ ኣይተፍርሓኒ። ንምንታይ? ምኽንያቱ ዘየፍርሑ ኣቦታት ኣለውኒ፣ ዘይሰዓሩ ኣቦታት ኣለውኒ። ነቲ ናቶም ደዓየይዎ ሰላምን ቅሳነትን ሲ ኣነ ክዘርግ ናይ እንዳ መን ደፋር እየ ኣነ? መን ደፋር ግን ከ ኣይኮንኩን፣ ዕላማ እዩ። ስለዚ እዞም ከምዚኣ ኢሎም ድምድሩ ዘለዉ ሰባት መጀመርያ ናይ ኤልሳ ጭሩም ኣንቢብኩሞ እንድሕር ኮንኩም ፖስት ገይሮም ኣለዉ፣ ሸር እውን ኢለ ኣለኹ ኣነ። መጀመርያ እቲ መበገሲ ኤልሳ ጭሩም ነዚ ፖስት ገይራቶ። ትጠንቂ መበገሲ ኸኣ ናይ ኣውራጃ እዩ። ብኣውራጃ ኸኣ ንሳ መንግስቲ ኣለዋ። ሃገራውያን ሜድያ ኣውራጃታት ኣለዉ። ለይትን ቀትርን ዒዕ ዝብሉ ዝሓድሩ። ኣብ ኣውራጃ ወርሒ 10 ቅርሺ ዝኸፍሉ። እዚ ዕላማ እዚ ኸኣ ገና ካብ ቀደም እዩ። ኣብ ሓደ ዓዲ 500 ገባር፣ 300 ገባር ኣለዉ። ክዕወቱ ድዮም ኣይክዕወቱ? ድዕወት ኤርትራዊ የለን ኣብዚ። ነዚ ሕማም እዚ ከሳስዩ ግን ኣሳሰይቲ ናይ ወያነ እዩ። ኣማኸርቶም ወያነ ተጋሩ እዮም። በቲ ሓደ ኣጋእዝያን ትጸንሕ፣ በቲ ሓደ ናይ ኣውራጃ ትጸንሕ፣ በቲ ሓደ ኸኣ ናይ ለመና ትጸንሕ። እግረይ ተሃሪመ እየ፣ ተሓንኪሰ እየ፣ 30,000 ገለ ተረኸብኩ፣ ኣነ ከምዚ ተገበርኩ፣ መውት ኣለኹ፣ ርእሰይ እየ ተሃሪመ፣ ኣነ ክመውት ደልየ እሞ ገንዘብ ኣዋጽለይ። ናይ ኩስቶ ከዋጽየ፣ 40,000 ኣዋጺኻ፣ 10,000 ንዖም ሰዲድካ፣ 50,000 ኣብ ጅባኻ ምእታው። እዚ ሎቕመጽመጽ መዕበይኦም ዝበደሎም። እዚኦም ከኣ ዘርኢ ናይ ምንታይ እዮም ድሕርኩም? ዘርኢ ናይ ማሕበር ለማኖ ትግራይ። ለማኒ ኤርትራዊ ይብልናን፣ ሓሳዊ ኤርትራዊ ይብልናን፣ ቀጣፊ ኤርትራዊ ይብልናን። ኣብዚ ሜድያ ዘለዉ ግን ሓሰውቲ ኣለዉ። ካብ ወያነ ድኸፍኡ ሓሰውቲ፣ ካብ ወያነ ድኸፍኡ ሞዴስ ናይ ማሕበር ለማኖ ትግራይ ኣለዉ። ህዝቢ ኤርትራ ከኣ ነዚኦም ኣሚንካ ስቕ ኢልካ ኣይኩንን። ኣናላይዝ ግበር። እዚ ሓንጎል እንታይ ተዋሂብና? ኣየኒ ጸላም፣ ኣየኒ ብርሃን፣ ኣየኒ ዝሑል፣ ኣየኒ ሓቂ፣ ኣየኒ ሓሶት። ኣብ ሰላም ርግኣት ኣሎ። ርጉኣት ንኹን። ኣብ ርግኣት ሰላም ኣሎ። ህድኣትን ርግኣትን ሓደ መሰረታዊ ናይ ሓደ ስልጡን ሕብረተሰብ። ኣነ ክቕድመኒ፣ ክቕድመኒ ድብል ሓደ ሙሽሙሽ ሕብረተሰብ። ኣብ ግንባር ዘሎ ነዛ ሃገር እዚኣ ጻሕ ድብለላ ዘሎ፣ ጻሕ ኢላ ጻሕ ብለላ ኣሎ። ልዕሊኡ ሰላም ዝደሊ ሰብ የለን። ልዕሊኡ ንሰላም ዝኸፍል የለን። ሓደ ቆልዓ ወዶም ከማን ኣይንዕብን ንሕና፣ ኣነ ንስኹም። ስለዚ ነዚ ተረኺቡ ዘሎ ሰላም ብህድኣትን ብርግኣትን ብዓቕልን ብትዕግስትን ከይተሓለልና ምስቲ መሪሕና ኮፍ ኢልና ንሕና እጃምና ጥራይ ክነበርክት እዩ ዘለና። ከይተሓለልና ኸኣ ክንጽዕረሉ እዩ ዘለና። ኣብ ኢትዮጵያ ዛብእ ክወጹ እዮም። ኣብ ኢትዮጵያ ኣይኮኑን የለኩም፣ ኣብ ኤርትራ ክንደይ ዛብእ ኣለዉ። ስለዚ እዝን ወዲ ከምዝን ስለ ዘሎ፣ እስኪ መን ኢኻ ትርብሽ ዘለኻ ክበካ ይዕድል። ነጋሲ። ሃሎ ነጋሲ በርሀ። መርሓባ፣ ከመይ ኣለኻ ነጋሲ? ሰላም ድዩ? ኩሉ ስፋ፣ ኣምላኽ ይመስገን። ሕራይ ቀጽል፣ ትርብሽ ኣለኻ እሞ ደውል፣ ቀጽል። ረታ ትረብሽ ከላ እሞ። እሞ ክትዛረብ ዲኻ ኮንካ ዲኻ ደዊልካ? እዋ፣ ያ። እሞ ቀጽል፣ ቀጽል ኣኹላ። ረብሽካ ማለት እዩ። እዎ፣ እሞ ብዙሕ ግዜ ደዊልካ ርእየካ ኣለኹ እኮ። ኣነ እንድሕር ጀሚረሲ ባዕለይ ክድውለልካ እየ እምበር ምድዋል ኣይኮነን እኮ። ሕጂ ግን ቀጽል ደሓን፣ ግን ኣብኡ ከለኻ ሂበካ ኣለኹ። ያ፣ ረታ፣ ሓወይ። ጸገም የለን። እቲ ትዛረቦ ጽናኻ ወይ እቲ ትዛረቦ ኩሉ ግዜ፣ ኣለዉ ነጌ። ሕጂ፣ ዝገርመኒ እኮ ብዙሓት ሰባት፣ ወይ ብዙሓት፣ ከም ዝበልካስ ኤርትራውያን ኢና ከምዚ ከምዚ። ሕጂ ሓደ ወርቂ ሰብ ወይ ሓደ ኣምባሳደር ከም ዝዛረብ ኢልካ ኣብ ስምዒት ምእታው፣ ኤርትራ ከም ዝኾና፣ ከምዚ ብዛዕባ ኤርትራን ኢትዮጵያን ከምዚ ባንዴራ ኤርትራ ወይ ባንዴራ ኢትዮጵያ ወይ እቲ ኤርትራዊ ብዛዕባ ባንዴራ ኢትዮጵያ ሒዙ ከምዚ ኣንጻር፣ ያ ኣኽዋና፣ ከምኡ ኣይኮነን። ሕጂ እንታይ ክኾንና፣ ኩሉ ግዜ ብስምዒት ክንጓዓዝ የብልናን። እንታይ እዩ እቲ ጉዳይ? እንታይ እዩ ዕላምኡ? ስለምንታይ ከምዚ ኢሉ? እንታይ እዩ ምኽንያቱ? እንታይ ይኸ? መን እዩ ዝምልሶ? ንመን እዩ ዝምልከት? እዚ ንማንም ኤርትራዊ ጠፍኡ የለን። ጁንታስ ልዕሊ 10 ገደማስ ሚሳይል ወይ ሮኬት ኣብ ኣስመራ፣ ኣብ ቢሻ፣ ኣብ ካልካል ዝኾነ ሮኬት ሰዲደን። ዝኾነ ግን ግብረ መልሲ ህዝቢ ኤርትራ ወይ መንግስቲ ኤርትራስ ግብረ መልሲ ናይቲ ሮኬት ናይ ጁንታ ዝሰደዶስ ኣይሃበን። ስለምንታይ? እዚ ንክሰውዕ ኣለና ማለት እዩ። ኣብ ተሃዊካ ከም ሰዲዶሞ፣ ናትካ ናይ ትረካ ምስ ሜድያ ክትዕብዮ ወይ ከም ተዛሪቡ ወይ ከም ተዛሪቦ ከምዚ ኢሎሞ ከም ተማዕብሎ ብዙሕ ኣታዊ ወይ ብዙሕ ላይክ ወይ ብዙሕ ላይፍ ወይ ብዙሕ ከምዚ ሸር ኢሎምካ ንክትረክብ ክትዛረብ ዋዕዋዕ ዘይኮነስኒ፣ ያ ጀማዓ ሓቂ ንዛረብ። ኢትዮጵያ ልዕሊ 85 ወላ 95 ሚልዮን ፒፕል ዘለዋ እዩ። እዚ ሰብ እዚ ተዛሪቡ፣ ሕጂ ብዛዕባ እሱ ተዛሪቡ ጽቡቕ ኣሎ፣ ሓቂ ኣሎ ወይ ነቕፈ ኣይኮንኩን። መን እዩ እዚ ሰብ እዚ ተዛሪቡ? ሓደ ውጭ ናይ ኣምባሳደር ናይ ኢትዮጵያ ንኣብ ኣሕመድ ወይ ናቱ ፕሬዚደንት ወይ ኣብ ኣሕመድ ፕሬዚደንት ናይ ኢትዮጵያ ዝመርሕ ትውክል ዝተዛረቦ ድዩ? ኣብዚ ክንሓስብ ኣለና። ስለዚ ተሃዊካ ብስምዒት እቲ ናትካ ላይፍ ወይ እቲ ናትካ ላይክ ወይ እቲ ናትካ ሼር ንክትዕቢ ከምዚ ኢሉ፣ ያ ጀማ ከምኡ ኣይኮነን። ህድእ ንበል፣ ነስተውዕል። ከምቲ ጀንደ ወያነ ዝፈልጥዎ ኣብቲ ኣንጻር ኤርትራ ወይ ንኤርትራ ንምምሳስ ሚሳይላት ወይ ካልእ ሮኬት ሰዲዶስ መንግስቲ ኤርትራ ግብረ መልሲ ሂቡ ድዩ? ኣይሃበን። እንታይ? ዝም። ስለዚ እንታይ? ዘይምህዋኽ። ስለምንታይ ሕጂ ተዛሪቡ ጽቡቕ ኣሎ ወይ ሓቂ ኣሎ ይብል ኣለኹ፣ ግን እንታይ? ቀስ ነስተውዕል። መን እዩ? ስለምንታይ? ካበይ ተበጊሱ ከም ተዛሪቡ? መን እዩ መበገሲኡ? እዚ ክነስተውዕል ኣለና ከም ኤርትራውያን። ሓቅነት ድዩ ወይ ፌክ ድዩ ወይ ኣቀናቢሮም ዝገብሮ ነቲ ሕውነታዊ ኢትዮጵያን ኤርትራን ዘሎ ዝምድና፣ ሓበራዊ ምንቅስቃስ ዘሎ ንዕቤት ዘሰናኽል ኮነ ኢልካ ዝግበር፣ እዚ ክትሰውዕሉ ኣለካ። ኣብ ክንዲ ከምዚ ተዛሪቡ ከምዚ ኢሉ፣ እንታይ ዶ ኣምባሳደር ናይ ቀዳማይ ሚኒስተር ፕረዚደንት ናይ ኢትዮጵያ ወይ ናይ ገለ ዘይኮነሲ መን ቀስ ኩሉ ግዜ እቲ ዓወት ኣብ ምንታይ እዩ? ዓወትና ኣብ ምንታይ እዩ? ኣብ ርግኣት። ዓወትና ኣብ ስቕታ። ዓወትና ኣብ ትዕዝብቲ። ዓወትና ኣብ ምንታይ? ኩሉ ተዓዚብካ፣ መድሚጽካ፣ ኣቢልካ፣ ኣኪብካ ትጭብጦ ነገር ደኣ እምበር፣ ብስምዒታዊ ወይ ናህሪ ወይ ከምዚ ተዛሪቡ ክሶ፣ ከምዚ ኢሎም፣ ከምዚ ኢሎም። ሕጂ ሄኖክ ሓወይ፣ እንታይ ሓንቲ ካብተን መዛረቢ ትኾን ዘላስ ዳፕ፣ እታ እንኮ ስነ-ጥበባዊት ዳፓ ዲንካ እያ። ዳፓ ዲንካ ምሳይ ኣብ ስዊዘርላንድ ዘላ፣ ኣነ ኣብ ሙደን ዝቕመጥ ወዲ ስዊዝ እየ ኣነ። ግን ዳፕ ኣነ ኣብዚ ኮንኩ ዝፈልጣ ኣነ። ዳፕ ኣነ ኣብቲ ኮምያ ዝፈልጣ ኣነ። ዝገርመካ ሄኖክ ሓወይ። ዳፓ ዲንካ ኣብ ኮምያ ዝፈልጣ ኣነ። ኣብቲ ዕሸል ሸሸል ከላ ሽጉጥ ዓጢቓ ትንቀሳቐስ ከላ ኣደይ ትሙት። ኣነ ኣብቲ ኮምያ ዝፈልጣ ኣነ ዳፕ። ሕጂ ነጋሲ፣ ውልቀ ሰብ ምዝራብ ኣብዚ ገዛና ኣይፍቀድን እዩ። ዝፈልጦ ነገር ከኣ የብለይን። ኣነ ብሓፈሻ እየ ዝዛረብ ዘለኹ። ስለዚ ኣብዚኣ ደው ኣብላ። ኦኬ። ኦኬ። እዚኣ ደው ኣብላ። ውልቀ ሰብ ምዝራብ የድልን እዩ። ውልቀ ሰብ ምዝራብ ከኣ ኣይፍቀድን እዩ ኣብዚ ገዛ። ኦኬ። ኦኬ። ብዝኾነ፣ thank you ነጋሲ። ኣመስግነካ ስለቲ መብርሂ ድሃብካና። ኣመስግነካ። Thank you. Thank you. You're welcome. Okay. ሕራይ፣ ምናልባት ንሓደ ንኽስቶ ንኽስቶ ዘይኮነ ሕጂ እቲ ዘረባ እሱ እቲ ድብሎ ዘሎ ኣብ ከምኡ ከዓ ኣብዚ ገዛና ኣይፍቀድን እዩ። ኣብ ውልቀ ሰብ ኣልዒልካ ስም ምዝራብ ኣይንደልን ኢና። In generally ብሓፈሻ ንሕና መን ኢና? ንሕና ኤሪትራውያን ኢና። ኤሪትራውያን ብምንታይ ኢና ንፍለጥ እንድሕር ኢልና፣ ብምንታይ? ብዓቕልን ብትዕግስትን ብለውሃትን ብፍቕርን ብጽንዓትን ብጅግንነትን፣ ብብህሎ ዘይኮነስ ብውዕሎ። እቶም ብውዕሎ ነዚ ደዓየዮ ኣቦታትና ክሳብ ሕጂ ኣይተዛረቡን። ልዕሊ ኣቦይ ኣቦይ ክኸውን እንድሕር ደሎ ኮይነ፣ ኣብዚ መራሕን ተመራሕን ዘይብሉ ፌስቡክ ጥራሕ ክዕንድር ደለኒ። ዓንዲረ፣ ዓንዲረ፣ ዓንዲረ ኸዓ ከምዚ ሰዓሪ በሊዓ ዝጸገበት ኣድጊ። ናብ ምንታይ እየ? ከምዚ ናይ ትግራይ እዮም። እንታይ ክገብሩ እዮም? ከንገስግሱ ወይ ከዓ ከንገራርዑ ማለት እዩ፣ ከምዚ ናይ ተጋሩ ዝገብርዎ ዘለዉ። ስለዚ በቲ ኮይኑ፣ በቲ ኮይኑ ንሕና እንታይ እየ ክብል ዝደሊ ኣነ፣ መጀመርያ ጎዲልና ዘሎ እንታይ እዩ? ህድኣት እዩ። ህዱኣት ንኹን። ርግኣት እዩ። ርጉኣት ንኹን። ከምዚ ኣቦታትና ዝብልዎ፣ "ዝረግአ ጸባሲ ጠስሚ የውፅእ" ኢሎሞ። ንኹሉ እንድሕር ብትዕዝብቲ፣ ዓቕልን ትዕግስትን እንተጌርካ፣ ርግኣት እንተለካ ኸዓ ንኹሉ ትበፅሖ ኢኻ። ጎብየ ከመይ ገይሩ እዩ ንማንቲለ ቀዲሞ? ካብ ዕላምኡ ስለ ዘይሰሓተ፣ ሙቐት ኮይኑኒ ኢሉ ስለ ዘያላገሰ፣ ስለ ዘይተጨነቐ እዩ። ንሳ ግን ስለ ዝተመክሐት ፋሕ ኢላ። ኣብዚ ፌስቡክ ከዓ ነዚ ኣንጻር ሰላም ምፍምካሕ ኣይደልን እዩ። ነዚ ሰላም እዚ ክመጽእ ኣነን ንስኹምን ኣይኮንናን ከፊልናሉ ዋጋ። ድኸፈልሉ ኣለዉ። 30 ዓመት ኣብ በረኻ፣ 30 ዓመት እንደገና ኣብ በረኻ፣ 60 ዓመት ድኸፈልሉ ኣቦታት ኣዴታት ኣለዋ። ልዕሊ እዚኦም ነዚ ሰላም እዚ ኣይደልየኒ ትብል እልፊ መሽላጥ ወዲ ክስትኖ ትግራይ ሻሕ በል። ንስኻ ኢኻ ሻሕ ትብል፣ ንህዝቢ ኤርትራ ግን ኣይትውክሎን ኢኻ። ንህዝቢ ኤርትራ ግን ኣነ ኣይውክሎን እየ። ሙሉቕ ኢለ ጥራሕ ክኸይድ ኣለኒ። ስለዚ ንሕና መጀመርያ ህዱኣትን ዓቃላትን ክንከውን ወይ ርጉኣትን ክንከውን ናይ ነፍሲ ወከፍ ኤርትራዊ ሓላፍነት ለወባይ ከመሓላልፈልኩም ፈቱ። ስቕ ኢልካ እዚ ፌስቡክ ኩሉ ሓቂ ከይመስለኩም፣ ኩሉ ኤርትራዊ ከይመስለኩም፣ ኩሉ ደድመፀኻ ገለ ኣይኮነን። ሰብ ክጋገ ክእል እዩ። ምሽ ኣብ ኢትዮጵያ ዝኾነ ከም ዝብለኩም ዘሎ ሓድሽ መንግስቲ፣ ኣብ ኤርትራ ክንደይ፣ ክንደይ፣ ክንደይ ኣሎ። ኣነ ንስኹም ዘይንፈልጦ ክንደይ ኣሎ፣ ክንደይ ነይሩ፣ ክንደይ ከ ኣሎ። ስለዚ ንመንግስቲ ድውክል ግን ኣይኮነን፣ ንህዝቢ ኤርትራ ድውክል ኣይኮነን። ኣብዚ ዘለዉ ጀነራላት ይውክሉ ድዮም? እዞም ኣብዚ ዘለዉ ዝኸብለሉ ጀነራላት ኣይውክልዎን እዮም ንህዝቢ ኤርትራ። ነዲኦም ኣይውክሉ ንጓሎም። ዋይ ደኣ እሞ እዚ ሓደ ኣምባሳደር ተዛሪቡ ንህዝቢ ኢትዮጵያ፣ እዚኦም ከምዚኦም፣ እዚኦም ኣይንደልዮም፣ እዚኦም ኣይንጸጋዕና፣ ምስዚኦም ሰላም ኣየድልየና። ኣበይ ኮንካ ኢኻ ሰላም ዘይትደሊ ንስኻ? ኣበይ ኮይነ ኣነ ሰላም ዘይደሊ? ሰላም እንድሕር ዘይደሊ ካላሽን ኣልዕል፣ ኪድ ተበገስ። እቶም ዋጋ ዘይከፈልኩምላ ኣነ ዋጋ ከፍለላ። እንታይ ዋጋ ከፊልካላ? ኣቦኻ ኣይከፈለላ፣ ኣዴኻ፣ ንስኻ እውን ኣይተኸፈልካላ። እንታይ ምዃኑ እውን ኣይረኣኻያን እታ ሃገር፣ እንታይ ከም ዝኽፈላ እውን ኣይትፈልጥን ኢኻ። ኣይትፈልጥን ኢኺ፣ ኣይፈልጥን ኢኻ። እቶም ዝኸፍሉላ ጥራሕ እዮም ዝፈልጡ። ስለዚ ኣብዚ ሕጂ ጥንቃቐን ትዕግስትን ኣድልየና። ካልእ ዓቕልን ትዕግስትን ምስትውዓልን ብትዕዝብትኻ ንኹሉ ተዓዘቦ፣ ነቲ ሰናይካ ሰዓቦ እዩ። ንመን ኢኻ ትዕዘቦ እዩ ትሕቶ ግን። ንኩሉ ደድመፀ ተዓዘብ ቅድም። ተዓዛቢ ምዃን ምስትውዓል ኢኻ ትኸውን። ካብ ተቐዳዲምካ ብዙሕ ምዝራብ፣ ብዙሕ ምስማዕን ብዙሕ ምስትውዓልን ኢኻ። ነዊሕ ጠመተ ዘለዎም ኣቦታትና ስቕ ኢልካ ኣይኮነን ኣብ ኣዲስ ኣበባ ዘሎ መንግስቲ ክቕየር ናይ 20 ዓመት ትልሚ ዝነበሮ እዩ። ናይ 20 ዓመት ትልሚ ዝነበሮ ግን እናሰሓቑ፣ እናተዛረቡ፣ እናፈከሩ ይኮኑ። ደምን ረሃፅን እናኸፈሉ እዮም። ነዚ ደምን ረሃፅን ዝኽፈሎ ሰላም ዝተኸፍሎ፣ ነዚ ሰላም እዚ ኸ ካልእ መንግስቲ ዝቐየርናሉ ኣብ ኢትዮጵያ ንህዝቢ ኢትዮጵያ ኣይውክሎን፣ ኣየፅርፎን ከ እዩ። እቶም ሕጂ ነዚ ሰላም እዚ ትጸልኡ ምስ ተጋሩ ለይትን ቀትርን ተሰሪሖም። ኩስቶን ኩስቶን ምበልኩም ኣነ፣ ብፍላይ እቶም ናይ ኣውራጃ ሕማም ዘለኩም። እልፊ ሎቕማጽ ኩስቱም ናይ ወያነ ክትፍለጡን ክትኣርዩን ክትልምኑን ኣብዚ ፌስቡክ ትመጹ፣ ፎሎወርስ ስለ ዘለኩም ፈላጣት ትመስሉ። ክንድዚኣ ፍልጠት የብልኩም። ንህዝቢ ኤርትራ ዝውክሎ ሰብ የለን ኣብዚ። ኣነ ኣይውክሎ፣ ንስኹም ኣይትውክሎ። ህዝቢ ኤርትራ ናይ ገዛእ ርእሱ ሓያል ቅዲ ዘለዎ ህዝቢ፣ ሓያል ባህሊ ዘለዎ እዩ። ሓያል ጅግንነት ዘለዎ እዩ። በልሕን መስተዋዕልን እዩ። በዞም ኣብዚ ዘለና ግን ሕሉፋት ሃገራውያን መሲልና፣ ደድሕሬና ግን ትጋገዩ ሰባት ከይትህልዉ እንታይ ክትገብሩ ኣለኩም? ምስትውዓል። ንኹሉ ረኣዮ፣ ንኹሉ ተዓዘቦ፣ ነቲ ሓቂ ዝኾነ ኸዓ ሰዓቦ። ክትስዕቦ ከለኻ ኸዓ ብርግኣት፣ ብሕርቃን ዘይኮነ ብርግኣት። ዝበዝሑ እዞም ተቃወምቲ፣ ህዋ፣ እንታይ እዚኦም ኢልናዮም እንዲና ቀደም። ደንጊጾምላ ንኤርትራ ከይመስለኩም። ንወያነ 30 ዓመት ዝሸጥዋ እዮም እዞም ከምኡ ዝብሉ ዘለዉ። ምስ ተጋሩ ለይትን ቀትርን፣ ቀምሽ ዝዛረቡ እዮም። ምስ ተጋሩ ለይትን ቀትርን ኣነ ኣብ ኤርትራ ስለያ ኣለኒ፣ ኣነ ከምዚ ኣለኒ፣ ኣብ ሱዳን ኣለኒ፣ ኣብ ኢትዮጵያ ኣለኒ፣ ከምዚ ዝመሰለ ሓያል ስራሕ ኣለኒ ኢሎም ነቲ ዘሎ መንግስቲ ለይትን ቀትርን ኣሳሰይቲ ዝነበሩ ሕጂ ሕሉፋት ሃገራውያን ክመስሉ ዝደልዩ። ኖ፣ እዚኦም ኩሎም ተቃወምቲ ሕጂ እንታይ ኮይኖም? ኤርትራውያን ኮይኖም። ሓቂ መስለኩም? ኤልሳ ጭሩ እንኳን ኤርትራዊት ኮይና። Do you think ኤርትራዊት ኮይና መስለኩም? ኤርትራዊት ኮይና ኣይኮነትን። ደንጊጻትላ ንኤርትራ ኣይኮነትን። ኣነ ክንደይ ተቃወምቲ ኣለዉ ኤርትራውያን ኮይኖም ዝረኣኹዎም። ንኤርትራ ሓንቲ መዓልቲ ጽቡቕ ተመንየምላ ዘይፈልጡ። ስለዚ እዚ ውራይ እዚ ናይ መን እዩ? እዚ ውራይ እዚ ናቶም እዩ። ረብሓ ኸ ንመን እዩ? ንዕኦም እዩ። ንምንታይ? ነዚ ህዝቢ ከምዚ ጌርካ ሆ ኢልካ ንላዕሊ። እዚ ሰላም እዚ ኣየድልየናን ምስ ኢትዮጵያ። ምስ ተጋሩ ግን የድልየና ይብሎ። ትግራይ ትዕወት ይብሉኻ እዚኦም። ኣብ መንጎ ኢትዮጵያን ኤርትራን ዘሎ ሰላም ግን ነቶም ዘይደለይቲ ሰላም፣ እወ፣ ትግራይ ትዕወት፣ ኢትዮጵያ ትዕወት ኣይብሉን እዮም። ኤርትራ ትዕወት ኣይብሉን። እንታይ ደኣ ትግራይ ትዕወት? ትግራይ ምስ ተሳዕረት ዘንጸርጽሩ ዘለዉ፣ ዋላ እዞም ኤርትራውያን ዓቕሎም ጸቢቦም ዘለዉ፣ ሓሪቖም ዝዛረቡ፣ ትግራይ ፋሕፋሕ ኢላቶም እዩ። ካልእ ቅዲ ነይርዎም፣ ካልእ ዕላማ ነይርዎም፣ ካልእ ፕሮሚስ ነይርዎም ካብ ትግራይ። ኣነ ስቕ ኢለ ኣይኮንኩን ዝዛረብ ዘለኹ። ብኣፍልጦ ብብቕዓት እየ። ምስ መን ዝሰርሑ እፈልጦም እየ፣ መን እዮም ኣማኸርቶም እፈልጥ እየ ብድሕሪ ገዛ። እዞም ሕጂ ዓፈፍ ዓፈፍ ዝብሉ ዘለዉ ሃገራዊ ሚድያ ኮይኖም ከርእየኩም እየ፣ ከምዚ ክገብር እየ፣ ናብ ሓደ ከይትኸይድ ቁልቁል ኣፉ ድፋእዮ፣ ካርእየኩም እየ ዶ፣ ረቡዕ ዶ ሓሙስ ዶ፣ ተጋሩ እዮም። ምስ ተጋሩ ኸኣ እዮም ዝሰርሑ። ኣማኸርቶም ተጋሩ እዮም። እዚኦም ነዚ ሰላም ኤርትራ መን እዮም ዝፍንጥሕዎ? ሓደ ሓደ ክልተ ኣለና ህዉኻት፣ ጠራዕራዕ ኣይንበል። ርግኣት ክህልወና ኣለዎ፣ መስተውዓልቲ ኸኣ ንኹን። ንነዊሕ ዝጠመተ ከይበጽሖ ኣይቅመጥን እዩ። ብርግኣትን ብዓቕልን ዝኸደ ሰብ ከኣ ኩሉ ግዜ እቲ ዝሓፍሶ ምህርቲ ሰላምን ቅሳነትን እዩ። ሰላምን ቅሳነትን ከኣ ክርቢት እንዳሸርጠጥካ ኣይመጽእን እዩ። ስለ ዝፈራሕኻ ኣይኮንካን ግን ሰላም። ሰላም ንምንታይ ኢኻ? ንልምዓት፣ ንብልጽግና፣ ንቅሳነት ካብ ዋጋ ምኽፋልካ ምድሓን። ልኡላዊ መሬትካ ብሰላም ክትመርሕ። ንሰላም ኢሉ እዩ መስዋእቲ ዝኽፈል። ንናጽነት፣ ናጽነት እኮ ሰላም ኮንካ ምንባር። ነዛ ተረኺባ ዘላ ኣብ መንጎ ኤርትራን ኢትዮጵያን ክዘርጉ ኤርትራውያን ይኸፍኡ ካብ ኣምሓሩ። ኤርትራውያን ይኸፍኡ ካብ ተጋሩ። እዞም ከምኡ ዝብልኹም ዘለዉ፣ ሕጂ ዝጭድሩ ዘለዉ እየ ዝብለኩም ዘለኹ። ኣነ ብጭብጢ እየ ዝዛረብ ዘለኹ። ንኹሎም ኢለ ኣይኮንኩን። እቶም ፍሉያት ግን ኣለዉ፣ ናይ ሕማም ኣውራጃ ዘለዎም፣ እቶም ቀንዲ ኣትማን ኣለዉ። ለይትን ቀትርን ክምድሩ ዝሓድሩ ብውሽጢ። ስለዚ መሳርሕቲ በዓል ሊያ ባሕሪ ነጋሽ ተጋሩ ጓል ዓድዋስ፣ ኣነ ንኤርትራ ነዚ ዘሎ ሰላም ኣይደልን እየ፣ ትግራዋይ እየ፣ ኣብ ዲጋ፣ ኣብ መረብ ዲጋ ክሰርሕ ኢልካ ትፍክር ዝነበርካ ኢኻ ግን። እዚ ሶሻል ሚድያ ከም ድሌትካ ምዝራብ ኣይኮነን። ብውሽጢ ግን ካብ ሃመም ሓኸለ ዘውፅእ ኣሎ እዚ ሶሻል ሚድያ። ተመድር ኣይትመድር፣ እልፊ ተጓር መጓር፣ እልፊ ክስትሞ ወያነ ግን ንህዝቢ ኤርትራን ንመንግስቲ ኤርትራን ኣይውክልን እዩ ኣብ ሶሻል ሚድያ። ኣነ ኹን ዋላ ካልኦት እየ ዝብሎ። ዓቕመይ እየ ጥራሕ ዘበርክት ሄኖክ። ልዕሊ ዓቕመይ ክዛረብ ኣይደልን እየ። ልዕሊ ዓቕመይ ከዓ ክገብር ዓቕሚ የብለይን። ዓቕመይ እንታይ እያ? ንሓድነት ህዝቢ ኤርትራ ምዝማር እዩ። ዓቕመይ እንታይ እያ? ንፍቕሪ ኤርትራ ምዝማር እዩ። ዓቕመይ እንታይ እያ? ሓያል ስነ ኣእምሮኣዊ ኣቋውማ ዘሎ ህዝቢ ኤርትራ ምውዳብ እዩ። ካብዚ ሓሊፈ ኣነ ኣብ መንግስቲ ኤርትራ ዘሎ ክንዲ እምባ ድኸውን መንግስቲ ደለኒ፣ ዓቃልን ትዕግስተኛን ደለኒ ከም ኣንበሳ፣ ድምብርጽ ዘይብሎ፣ ዝገብሮ ዝፈልጥ፣ ዝዛረቦ ዝፈልጥ፣ ዝሰርሖ ዝፈልጥ፣ ካብ ምዝራብ ምስራሕ ዝፈልጥ፣ ካብ ምንባር ንመስዋእቲ ዝቀዳደም መንግስቲ ኣለኒ። ቅድሚኡ ኣነ ሃገራዊ ክኸውን ግን ኣይክእልን እየ። ሓደራኹም፣ ኩላኹም ዋላ ኣብዚ ዘለኹም ብሃገር ስምዒት ክህልወኩም፣ ስምዒት ክህልወክን ትኽእሉ እንዲኹም፣ ልዕሊ እቶም ኣብታ ሃገር ዘለዉ ስምዒት ከይህልወና ተጠንቀቑ። 6 ሚልዮን ህዝቢ ኤርትራ ዋጋ ይከፍሉላ ነዛ ሃገር እዚኣ። ንዓኣ ኢሎም ዝተሓረዩ ገንሸል ኣለዉ። ሕጂ እውን ኣለዉ። ሕጂ እውን ተጠኒሶም ኣለዉ። ጽባሕ እውን ክጥነሱ እዮም። ንዓኣ ኢሎም ገንሸል ንመስዋእቲ። ነዚ መስዋእቲ እዚ ዝኸፍሉላ ዘለዉ ንስኻ ወይ ንስኺ ኣነ ሓለፍቲ መሲልና ክንምድሮ ክንዘርጎ ግን ኣይግባእን። ብመሰረቱ ሓደ ተዛሪቡ ሓደ ከምዚ ጌርካ ዑዕ ምባል ግን ሓላፍነት ዝጎደሎ ስምዒታዊ እዩ ዝበሃል። እዚ ስምዒት እዚ ኸኣ ነፍሲ ወከፍ ሓልዮት ናይዚ ሰላም ኣይኮነን። እቶም ብድሕሪት ዝደፍእዎም ዘለዉ ናቶም መጋበርያ ምዃን እዩ። ስለዚ መን ሰትዮም ሓዲሮም? ኤልሳ ጭሩምን ሰዓብታን ኣዳኸርቲ ናታን እቶም መጋበርያ ናታ ብኣፋ ዝዛረቡን ተደሪሮም ሓዲሮም። እዎ፣ እዚኦም እዮም ተደሪሮም ዝሓድሩ። በዚኦም ድያ ሰላም መጽያ? ኖ። ምሽ ዳ ሓደ ኣምባሳደር እየ ዝብለኩም። ሓደ ኮነሬል፣ ብኣሞይ ደኣ ትግራዋይስ ከምኡ ገይሩ ድዩ? ኣበይ ደኣ ኣሎ ዘይትዛረቡ? ምስ ተጋሩ ዝምድና የድልየና እንዶ ይትብሉ ዳ? ምሽ ሓደ ትግራዋይ ኣብ መቐለ ተዛሪቡ? ሓደ ሓላፊ ጀነራል ዶ ኮነሬል? ሰራዊት ኤርትራ ኣብዚ ኣለዉ ኢሉ ተዛሪቡ እቲ ትግራዋይ። ኣበይ ደኣ ኣለኹም እቶም ሽዑ? ሕጂ እዚ ትግራዋይ እዚ ኣበይ ኣለ እንዳ በዓል ኤልሳ ጭሩም ዘይውፅኦ ንዑ? ኣበይ ደኣ ኣለኹም እቶም ኣብ ላይፍ ሕጂ ዝመደርኩም ዘይተዛረብኩሞ? ዋይ ደኣ ሕጂ ከምዚ ጌርኩም? ኤርትራውያን ንናጽነት ኣይተብዕሉን ኢኹም። ዋላ እኳ እንተበለ ካብቲ ድበሎ ነዚ ግን ኣብ ደገ ዝርከቡ ኤርትራውያን ንናጽነት ኤርትራ ደየብዕሉ እውን ኣለዉ። እወ ኣለዉ። ባንዴራ ናትና ደንድዱ። ቆልዑት ኣብ መገዲ ባቡር ዝእትዉ ኤሪትራውያን ኣለዉ። ከዳዓት፣ ሎቆምፅ ኣለዉና። ሓቁ ንምንታይ ትሽፍንዎ እዚ? ሰማእታት የለውን፣ ሰማእታት ጨነውቲ እዮም ዘይኮኑ እዮም ዝብሉ። እዚ ዘይኮኑ እዮም ዝብሉ ኣብ ተቃወምቲ። ኤርትራውያን ብሽም ኤርትራ እዮም ዝጭቁ ዘለዉ። ስለዚ ነዚ ሓቅታት ገለመለ ተዛሪብካ ካልእ ኣምሲልካ እምባ ደለዎ ጌርካ ነዚ ዘሎ ሰላም ንምብታን ግን መጋበርያ ናይ መን እዩ? መጋበርያ ናይዞም ብድሕሪት ዘለዉ ኮንካ ኣፈ ጉባኤ ናቶም ከፊትካ ከዓ እንታይ ምምዳርን ምፅላልን ምስ ኣምሓራይ ወፍቕሪ ኣለና ብሕጂ እውን ክንገብር ኢና። ክሳብ እቲ መንግስቲ ጌጋ ዘይረኣየ፣ ክሳብ እቲ መንግስቲ ኣብ መንጎ ኤርትራን መንግስቲ ኤርትራን ኣጠማምቱ ደይቀየረ፣ ንሕና ምስኦም ሰላም ጌርና ክንነብር ኢና፣ ብሰላም ክንዓዪ ኢና፣ ነዚ ዘሎ ውግእን ወረ ውግእን ኣጥፊእና ኣሕዋትና ክነድሕን ኢና። ኣሕዋትና እውን ዘዕርፍሉ ሰዓት ኣለዎ። ኣነ ንስኹም ኣብ ድሕሸና ኢና ሰፊርና። ፕላስ ወዲ ኤፍሬም ኢልዎ እዩ። እቶም ካብዚ ሃገር ነዚ ርሱን ኩነታት ወይ ነዚ ጽንኩር ኩነታት ምጽዋር ስኢንኩም ዝኸድኩም ወ ደቅኹም ስርናይ ኣጥሒንኩም ብልዑ እኮ ኢሉና። ወ ካብዚኣ ሓሊፍና ኣነ ንስኹም ስንገብር ኣለና? ብዛዕባ ሰላምን ደይ ሰላምን? ኖ፣ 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 ኖ። ጸገም እንተሎ እንተነፊዕና ንወደብ። ጸገምና ዓድና ንኽፈት። ካብ ገንዘብ ተዋፀ እኮ ኢኹም ገንዘብ ክትሰርቁ ኣብዚ ዘለኹም ኣብዚ ሜድያ ኤርትራ እንትመስሉ። ገንዘብ ናይዞም ቆልዓ ሰበይቲ ደቀን ጾመና ሂበን እንዳሃብኩም እኮ ኣተትሪፍኩም ትሰዱ ንኤርትራ። ንመን ኢኹም ሕሉፋት ኤርትራ ክትኮኑ ትደልዩ? ኣነ ብዓደይ ሕሙም እየ፣ ኣነ ዓደይ ከምዚ እየ። ገንዘብ ትሰርቕ ዓድኻ ትሓምም ማለት ላዕሊ መን እዩ ዓዲ ዝሓመላ? ዓዲ ዝሓመላ ኣብቲ ግንባር ኣሎ። ግንባር ብሬ ኣሎ፣ ክዳኑ ዘይቀየረ። ከይተረተር ባድመ ኣለካ፣ ግን ክዳኑ ዘይቀየረ። ንሱ እዩ ንሰላም ዋጋ ከፍለላ ዘሎ። ዋጋ ሰላም ንዕኡ ስለ ዝኾነትካ ንዕኡ ቅድም ትግባእ። ነዚ ሰላም እዚ ክዘርግ ዝደሊ ሰብ ግን ኣንጻር ሰላም ኤርትራ ብዘይካ ተልእኾ ናይ ማሕበር ለማኖ ትግራይን መጋበርያ ማሕበር ለማኖ ትግራይን ዘርኢ ናይ ትግራይ ዘሎ ጥራይ። ካብዚ ሓሊፍኩም ከዓ ትገብርዎ ነገር የብልኩም። ህዝብና ግን ኣነ ክላወበኩም ከም ሄኖክ ንሕና ንገብሮ ንፍለጥ ቅድም። ንገብሮ ኣይንፈልጥን ኢና ዘለና። ንብሎ ኣይንፈልጥን ኢና ዘለና። ዓድና ነፍቅራ። ብሌን ዓይንና ንሰላምና ድዘርግ ግን ኣይንገብርን ኢና። ንሰላምና ድዘርግ ግን ኣይንገብርን ኢና። ዓድና ነፍቅራ፣ ንታሪኽና ድዘርግ ግን ኣይንገብርን ኢና። ዓድና ነፍቅራ፣ ንመንግስትና ደቋሽሽ ግን ኣይንገብርን ኢና። ዓድና ነፍቅራ፣ ኩሉ ንዓኣ ዘድሊ ግን ብሌን ዓይንኻ ከምኡ ጌርካ ኢኻ ክትፈትዎ ዘለካ ንኩሉ ነገር። ስለዚ ነዚ ነገር እዚ ንፃወር እንተኮይንና ከዓ ኢና ንሕና ኤሪትራውያን ኢልና ንዝምር፣ ሓለይቲ ኤርትራ ንብል። ሓላይ ኤርትራ እቲ ዝስዋእ ዘሎ ሕጂ ኣብዚ ግንባር ዘሎ መስዋእቲ ንኸፍል ኣለና። ላግጫ ኣይትላገፁ። ብሓቂ ኣነ ኣብ ስምዒት ዝኣቱ ላግጫ ኣይትላገፁ። ሕጂ ኣብዚ ሰዓት እዚ መስዋእቲ ኣሎ ኣብ ኤርትራ። መን ኢኹም እልፊ ሕብስቲ ወዲ ሕብስቲ ናይ ወያነ ነዚ ሰላም እዚ ክትዘርጉ ለይትን ቀትርን ትሰርሑ ዘለኹም? ኣስማት ክፅዋዕ ኣይደልን እየ፣ ግን ኣነ ዓቕልን ትዕግስትን ግን ሃቡና። ኢድኩምን እግርኩምን ኣክብሩ። ህዝቢ ኤርትራ ከዓ መስተውዓሊ ኩን። ኩሎም እዚኦም ኣብ ሜድያ ክነጥፉ ዘለዉ ደይኮንኩ፣ ፍሉያት ግን ኣለዉ ነዚ ሰላም እዚ መሳርሕቲ ናይ ወያነ። ደቂ ኤረይ፣ ደቂ ኤረይ፣ ደቂ ኤረይ ስለ ዝበልኩም ኤርትራዊ መስለኩም ኣይኮነን። ኩሉ ዝነፍር ዝብላዕ ኣይኮነን። ዓቕሊ ግበሩ፣ ትዕግስቲ ግበሩ። ፍለቁማጻት ከምዚ ገይሮም ግን ከዳናግሮ ነዚ ህዝቢ እዚ ኣነ ኣይደልን እየ። ብሓፈሻ ናይ ሎሚ ምሸት መደብና መደብ ደቂ ሓደ ልቢ ነዚ ምረትን ቅንጅሕትን መስዋእትን ብዓቕልን ብትዕግስትን ዝተኸፍሎ ሰላም ኣብ መንጎ ኤርትራን ኢትዮጵያን ዘሎ በዚ መራሕን ተመራሕን ዘይብሉ ሕጊ ዘይብሉ ፌስቡክ ኣይዝረግን እዩ። ሎሚ ይዝረግ፣ ጽባሕ ኣይዝረግ። ሰብ ክጋገ ክውለድ እዩ ኣብ ኢትዮጵያ። ይወለድ፣ ነቲ ሰላም ክዘርግ ኣይግብኦን እዩ። መሰል እውን የብሉን፣ ዓቕሚ ከዓ የብሉን። ሓደ ተዛሪቡ ኣይዘርጎን እዩ። ሓደ ተዛሪቡ ነቲ ሕሉፍ ታሪኽ ዝዝክር ግን ኣይኮነን። መንግስቱ ሃይለማርያም ዝነበረ ንዑ ኣይንዝክርን ኢና ሕጂ። ሃይለ ስላሴ ዝነበረ ንዑ ኣይንዝክርን ኢና። ሕጂ ተጋግዩ ብውልቂ ሕተተሉ። ኣነ ንስኹም ግን ኣይኮነን። 1 ሜትሮ ብድሕሪ ኣለዎ ንዑ። ንስኹም ኮለል ኣይትበሉ። ኣይትፈልጥዎን ኢኹም እቲ መንግስትና። ኣይትፈልጥዎን ኢኹም ነቲ መራርሒ ናይቲ መንግስትና። ስለዚ ከምዚ ሓውና ክብሎ ጸኒሐ ሞርታር ደኣ ነስመራ ደይድብድባ፣ ካልኦም ንመቐለ ደይድብድባ ኣይኮነን። ነታ ሞርታር ከመይ ገይሩ ከም ዝሓዛ ግን ኣነ ንስኹም ንፈልጥ ኣይንፈልጥን ኢና። ስለዚ ዓቕሊ፣ ትዕግስቲ፣ ኩሉ ግዜ ምስትውዓል እንተለና፣ እዚ ዋይዋይታ ናይዚ ፌስቡክ እንታይ እዩ? ዋጋ የብሉን። ፌስቡክ 30% ኣነ እጥቀመሉ። እሱ ከማን እንተ ነፊዐ፣ እንተ ዘይነፊዐ ኣይጥቀመሉን እየ። እንታይ እዩ ካልእ? ኩሉ ሃልኪ። ኩሉ እንታይ እዩ? ፕሮፓጋንዳ። ገለ ክስዕስዕ ደልያ፣ ገለ ዩቱብ ላይክ ክሽቅጥ ደልያ፣ ገለ ካልእ ዕላማ ዘለዋ ኣብዚ ፈታዊት ተመሲላ፣ ገለ ስነ ኣእምራዊ ጭንቀት ዘለዋ ጭንቀታ ክተርዊ ትመጽእ እያ ኣብዚ። ገለ ከዓ ተፈላጥነት ክተጥሪ እያ። ክትፍለጥ እንታይ ክትፍለጥ ኢኻ ኣብዚ? ኣብ ዓዲ ክላባት መፂኻ ከልቢ ኮንካ፣ ካብ ዓዲ ጀጋን መፂኻ ክብሪ ትረክብ ኣብዚ ኤርትራዊ እንተለኻ፣ ከምኡ ትሓስብ እንተለኻ ዓሻ ሰብ ጥራሕ ኢኻ። ክብሪ ኣሎ ኣብቲ እምባ ኣሎ። ክብሪ ኣሎ ኣብቲ ሩባ ኣሎ። ክብሪ ኣሎ ኣብቲ ንስለ ሃገር ፅድሕ ትብል ዘሎ። ካብኡ ወፂኻ ክብሪ ክረክብ እየ ትብል ዘለኻ ወይ ክትረክብ እየ ትብል ዘለኻ ሓሶት እዩ እዚ። ኣነ ካብኡ ክረክብ እየ፣ ክኸብር እየ ኢለ ኣይፈልጥን። ክፍለጥ ኢለ ፅዒረ ኣይፈልጥን። ፈላጥ ክኸውን ግን እፅዕር እየ። ፈላጥ ንምዃን ይኸቢድ እምበር ተፈላጢ ንምዃን ዋላ ፅሉል እዩ ዝፍለጥ ኣብዚ መገዲ። ዋላ ፅሉል እዩ ዝፍለጥ ኣብዚ መገዲ። ንፅሉል ዘይፈልጥ ሰብ ኣሎ? እወ፣ ኩሉ ኣብዚ ፌስቡክ ዘሎ ከዓ፣ እዚ ነዚ እኳ ዘይበልኩ፣ እቶም ኣብዚ ንሳተፍ ዳርጋ ሕፊርና እምበር ንበዝሕ ፅሉላት ኢና። ኣደ ዓድያ እየ ዝብለኩም ዘለኹ፣ ንበዝሕ ፅሉላት ኢና። ከይቅድመኒ፣ ከይቅድማ፣ ኣነ ፖስት ክገብር፣ ኣነ ፖስት ክገብር፣ ኣነ ክገብር፣ ናይ ደረፍቲ እንዳምፃኻ፣ ናይ ገለ እንዳምፃኻ፣ ረኣይዋ እሞ ደቂ ኤረይ፣ ረኣይዋ እሞ ደቂ ኤረይ። ንኻልእ ካበሎ። ሎቕመፅመፅ ናትካን ነዲኻን ጥራሕ ይጠቕመካ። ንስኻ ልዕሊኦም ገበን ኣለካ። ገበንካ ዘይፈለጥካ ሕሉፍ ኤርትራዊ ምዃን ግን ኣየድልየካን እዩ፣ ኣየድልየንን እዩ ንዓይ። ስለዚ ዓቕልን ትዕግስትን ግን ንግበር። ብሓፈሻ ኣላወበኩም። ነዊሕ ዝጥምት መንግስቲ ኣለና። ነዊሕ ራእይ ዘለዎ መንግስቲ ኣለና። ብሉፅን ሕፉርን ዝኾነ መንግስቲ ኣለና። ክንዲ እምባ ዝኸውን ሜድያ ኣለና። ክንዲ እምባታት ዝኾኑ ጋዜጠኛታት ኣለውና። ውሕሉላት ቁርፁፃት ብኹሉ መዳይ ለባማትን ዓቃላትን ኣለውና። ልዕሊኦም ኣነ ጋዜጠኛ ክኸውን እንተኢልካ ኪድ ነዲኻ ትግራወይቲ ከምኡ በላ። ኪድ ኣብኡ ከይድካ ዓንድር። እዚ ናይ ትግራይ ስራሕ እዩ። ልዕሊኦም ካልእ የለን። ልዕሊ መንግስቲ ኤርትራ ነዚ ሰላም እዚ ነዚ ህዝቢ ኢትዮጵያ ዝፈልጦ ግን ኣሎ እንተልካ የለን። ተዓይሉ እዩ፣ ተሰሪሑሉ እዩ፣ ተኸፊሉሉ እዩ። ነዚ ከዓ ኩሉ ግዜ ንነዊሕ ዝጥምት መንግስቲ ገዲፍካ ወይ ነዊሕ ግዜ ዝፀዓረሉ መስዋእትን ቅንጅሕትን ዝኸፈለሉ ሰላም ኣብዚ ዓቕሊ ይሓግት፣ ዓቕልን ትዕግስትን ይሓትት። ብሓቂ እየ ዝብለኩም፣ ኣነ ኩላኹም እፈትወኩም እየ፣ እኽብረኩም እየ። ግን እዚ ስቕ ኢልካ ኣይኮነን፣ ናይ ገዛኻ ሎቕመፅመፅ ኣይኮነን። ብዛዕባ ሃገር ዓቕልን ትዕግስትን ሓትት እዩ። ሰላም ቀሊል ኣይኮነን። ንሰላም ክተምፅእ ከቢድ እዩ፣ ንሰላም ክትዘርግ ግን ሓንቲ ቁልዕ እያ ተድሊ። እዛ ስዋዮም ከምኡ ገይሮም ሓደ ምፃእ ኣቢሎም ቁልዕ ዝርግሑልካ እሞ መጋበርያ ገይሮምልካ ሰምጥን ቁልዕ ሽዑ ከምዚ ገይሮም፣ ክስቶ ከምዚ ኢላ፣ ክስቶ ከምዚ ኢሉ፣ ሎማዓንቲ ተባሪዓ፣ እታ ዝገበርናያ ሰሊጣ፣ ካላስ በቃ ምን ዓሞ ምፃእ ሓዊስኪ ንስተ። መጋበርያ ነዘን ዘይጠቕማ ኣሽኩተን ሓፂበን ዘይፈልጣ በዓል መነ መነ እየን ንበለን፣ እዚአን መጋበርያ ናተን ክንከውን መን እየን እዚኣተን? ስለዚ ዓቕልን ትዕግስትን ንግበር። ኣጆኹም፣ ኣጆናኻ። ሰላም መፂኡ፣ ንሰላምና ዝዘርግ ሓይሊ ግን የለን። ኢላ ብፈጣሪ እየ ዝብለኩም፣ ይምካሕ ኢለ ኣይኮንኩን። ዝተወልደ ወለድ ኣብ ኤርትራ ኣንጻር ሰላም፣ ዝተወልደ ወለድ ኣንጻር ሰላም ኣብ ኢትዮጵያ ግዜን ዓቕምን የብሉን። ግዜን ዓቕምን የብሉን። የብሉን። ዕድሜ ዕድመ ቀንጥሸ። ኣብ ኤርትራ ይኹን ኣብ ኢትዮጵያ እየ ዝብለኩም ዘለኹ። ነዚ ሰላም እዚ ኣነ ክዘርግ ኢለ ዝፍክር ተሎ ዕድሜ ዕድመ ቀንጥሻ ግዜ የብሉ። ንሕና ግን ብዓቕልን ብትዕግስትን ደለና ይህን ምሂን ተባሂልና ንዓድና ንመንግስትና ኣብ ጎንና ደው ንበል። ሓይልታት ምክልኻል ኤርትራና ሰላም ኣድልዮም ኣሎ፣ ዕርፍቲ የድልዮም ኣሎ። ደቆም ክዕብዩ ክዕርፉ ኸዓ ነዚኦም መሊስካ ካልእ ሓዊ ክርቢት ምሽራጥ ግን እዚ ነታ ብስነ ስርዓት ዘይዕቤትካ ደዲኻ ከምኡ ኢልካ በላ። ስለዚ እዚኣ ናይ ሎሚ ምሸት መደብና በዚ ኣብዚ ዘሎ መራሕን ተመራሕን ዘይብሉ ፌስቡክ ሃለውለው ብኡኡ፣ ዝዝረግ ሰላም ከም ዘየለ፣ ዝዝረግ ሰላም እውን ክህሉ ከም ዘይክእል ኣነ ከበስረኩም ፈቱ። ዓቃላት ግን ንኹን፣ ትዕግስተኛታት ንኹን። ዋጋ ሰላም ከቢድ እዩ። ሰላም ልዕሊ ኩሉ ክቡር እዩ። ክቡር ዋጋ ስለ ዝኽፈል እዩ። ኩሉ ግዜ ከዓ እተኸለኹ ንምንታይ ኣነ ሰላም ትብል? ሰላም ክብል ከለኹ ናተይ ጭርሖ ኣለኒ። ሰላም ንመን እዩ ዝግባእ? ነቶም ንሰላም ዋጋ ዝኸፈሉ። ልዕሊ ማንም ኣብዚ ዓለም ዝኸበረ ሰላም እዩ። ንሰላም ዝኸበረ ዋጋ ዝኸፈሉ ዘሎ ህዝቢ ኤርትራ እዩ። ነዚ ጭርሖ ዘይትሕዝዎ፣ ብሓንቲ መዓልቲ ክትድምስስዎ? ኖ። ብሓንቲ ለይቲ ክትድምስስዎ? ኖ። ነፍሲ ወከፍ ሰብ ኣብ ኢትዮጵያ ኣንጻር ሰላም ክውለድ እዩ፣ ክጥነስ እዩ፣ ግዜን ሰዓትን ግን የብሉን። ኣብ ኤርትራ እውን ክጥነስ ክውለድ እዩ፣ ግዜን ሰዓትን ግን የብሉን። እዚ ሰላም እዚ ግን ንመንግስቲ ኤርትራን ንመንግስቲ ኢትዮጵያን ንህዝቢ ኤርትራን ጥራሕ እዩ ዝምልከት። ስለዚ ህዝቢ ኢትዮጵያን ህዝቢ ኤርትራን ሓደ ናቱ ኣለዎ። እቲ ናቱ ከዓ እቲ መልሓቕ ናቱ ዝጥቀመሉ ወይ ክጥቀመሉ ዝርህ ሰላም እዩ። ብዘይ ሰላም ልምዓት የለን፣ ብዘይ ሰላም ቅሳነት የለን፣ ብዘይ ሰላም ብልጽግና የለን። ንሰላም ምዝማር ከዓ ናይ ዝኾነ ይኹን ኤርትራዊ ሓላፍነት እዩ። ኣይከኣልካን ኣፍካን እግርኻን ኣኪብካ ጠጠው። ስለዚ እዞም ከምኡ ትብሉ ግን ዋላ እቶም ሃገራዊ ሚድያ ድለኩም ሃገራዊ ሚድያ ከይመስለኩም ሓሰውቲ እዩ። ሎቆምፅ እያ ንኻ ስለ ዝፈልጦም እየ ካብ ሃመማ ሓኸለ ውፅያ። ኩሎም እዚኦም ናይ ኣውራጃ ሕማም ዘለዎም ለይትን ለይትን ቀትሪ ምስ ተጋሩ ድዳእኻኸቡ እዮም። ሎቆምፅ ኩስትመ ናይ ወያነ ሞዴስ ናይ ኣነስቲ ተጋሩ እየ ድብሎም። ኣነ ዳዕዲያ ይፈልጥ ሞዴስ ናይ በዓል ልያ ባሕር ነጋሽ እዮም እዚኦም። ሞዴስ ባሕር ነጋሽ፣ ልያ ባሕር ነጋሽ ንዓኹም ከደናግረኩም ድሕር ትኾን ናትኩም ጌጋ እዩ። ወ ሞዴስ ናይ ልያ ባሕር ነጋሽ እንድሕር ጓል ዓድዋ ንዓኹም ደደናግረኩም ተኾይኑ ወስኹም እዮም ትጋገዩ ዘለኹም። ደቂ ኤረይ፣ ደቂ ኤረይ፣ ሰብ እንታይ ደቂ ኤረይ ዝበሃል? ኪድ ትግርኛ ካጥር በልዎ። ኣብ ኤርትራ ዳዓበዩ ክንደይ ጓሶት ኣሎ። ኪድ ትግርኛ ካጥር በሎ ናብ ስድራኻ በሎ። ሰለስተ በጊዕ ትሕሉ ነርካ ኣብዚ መፂኻ ካልእ ካድር ካልእ ሓላፊ ምዃን ደፍቅደልካ ሓይሊ የለን። ሶ ርጉኣት ንኹን፣ ዓቃላት ንኹን፣ ነዚ ሰላም እዚ ከዓ ንዓቅቦ በዓልና ዋናታት ኢና። ስለ ዝፈርሓና ከይመስለኩም ግን ብሉፃት ሕሩያን ከይንኸፍል ክንምዕብል ክንዕንብብ መታን ማለት እዩ። ንዓና ውግእ ኣየፍርሓናን፣ ዋጋ ግን ኣኽፍለና እዩ። ሕጂ ውግእ ኣሎ ብኤርትራ፣ መስዋእቲ ኣሎ። ክትፈልጥዎ ዘለኩም ጣቕዒት የለን ኣብ መስዋእቲ። ኣብ ኩናት መስዋእቲ ጣቕዒት ዝበሃል የለን። ብሉፃት ሕሩያን እያ ትኸፍል ዘላ ኤርትራ። ነዚ ደገፍቲ ሰላም ክንከውን እምበር ዘረግቲ ሰላም ክንከውን መዳናገርቲ ናይ ዓጋመ እዮም እዚኦም። ስለዚ እዚኣ ክብለኩም ፈቱ። ፅን ኢልኩም ሰማዕኹምን ኣዝየ መስግነኩም፣ ኣዝየ ክብረኩም። ናይ መጨረሻ ግን ኣብ መንጎናን ኣብ መንጎ ኢትዮጵያን ዘሎ መንግስቲ ኢትዮጵያን መንግስቲ ኤርትራን ዘሎ ሰላም ማንም ይኹን ማንም ክዘርጉ ዝኽእል ሓይሊ የለን። ብፍላይ ኣብዚ ፌስቡክ መራሕን ተመራሕን ዘይብሉ እዚ ግንባር ናይ ፌስቡክ ዋጋ የብሉን። እዚ ናይ ጨራሩ ገዛ እዩ። ንዓይ ንሄኖኩም ጨራር እየ ዝጥቀመሉ። ምእከብ እምበር ኣብዚ መፅአ ክመሃረሉ፣ ኣብዚ መፅአ ፍልጠት ክድልበሉ ድኽእል ሰብ የለን። ዛትስ ዋይ ንበይነይ ከም ፅሉል ኣነ ድኸይድ። ንምንታይ? ኩሎም ኣረሜን ናይ ትግራይ ጥራይ መሊኦም ዘለዉ። ስኢልካ እዚ ኣነ ክፍለጥ ኢልካ መጉያይ ጭንቀትካ ምርዋይ ከይድ ነዲኻ ከምኡ በላ። ነፍሲ ወከፍ ኤርትራዊ ግን ዓቕልን ትዕግስትን ክገብር ግን በዛ ኣጋጣሚ ክለዋወኩም ፈቱ። መስተውዓልቲ ንኹን። ደዲ መፀካ ኣይኮንካን። መን ኢኻ? ሄኖግ መን እዩ? ንሄኖግ ንምፍላጥ ሓደ ግዜ ክልተ ግዜ ኣድልየካ። ምስትውዓልካ ኣድልየካ። ካብ ወይ ካብቲ ደውፆ። ስለዚ ከምዚ ንግበር ሓደራኹም፣ ሓደራኹም፣ ሓደራኹም። ኣብዚ ኩሉ ሜድያ ኤርትራ ግን ናትና ከይመስለኩም ኣለዉ ክጓሓላሉ። ስለዚ ነዚኦም እውን ከምዚኦምን ኩሉ ግዜ ክንጥንቀቐሎም ይግባኣና። እዚ ሰላም ተረኺቡ ዘሎ ከዓ ብዓለገ ትግርኛ ኣይትዛረቡ። ህዝቢ ኣምሓራ ምሳና ዶብ ኣይነበሮን። ህዝቢ ኦሮሞ ዶብ ይብሉን ምሳና። መራሕቲ ናይ ኣምሓራ፣ መራሕቲ ኦሮሞ እወ ሓሪድናዮም፣ ሓሪዶምና፣ ሓሪድና ካብ ዓዶም ሰጊጉናዮም። እቲ ህዝቢ ግን ካብ ህዝቢ ከመይ ጌርካ ንህዝቢ ተፅንት ዲኻ? ኣይፅነት ንህዝቢ ጎረቤትካ ብፅነት ተትኾን ህዝቢ ትግራይ ቅድም መፅነትና። ካብ ሓቂ ሓሶት ድፈቱ፣ ካብ ስራሕ ልማኖ ድፈቱ፣ ጥልመት ድፈቱ ንዑ መፅነትና ኣይከኣልን እዩ። ግን ፈቲና ፀሊእና ጎረቤትና እዩ። ህዝቢ ኣምሓራኻ ጎረቤትና እዩ። ህዝቢ ኣምሓራ ሰላም ጌርና ክንነብር ንደሊ ኢና። ስለ ዝፈርሓና ግን ኣይኮናን፣ ሰላም ስለ ንደሊ እዩ። ነዚ ሰላም እዚ ከዓ ክቡር ዋጋ ዝኸፈለ ህዝቢ ኤርትራን መንግስቲ ኤርትራን እዩ። ኣብዚ መፂኡ ሎቕመፅመፅ ዝብል ግን ኣፍካን እግርኻን ሓዝ ክትብልዎ ደኣ እምበር ደድሕሪኡ ክትነፍሱ፣ ደድሕሪኡ ክትነፍሩ ግን ኣይግባእን። ስለዚ ከምቲ ወትሩ ለባማት ኢኹም፣ ደቂ ለባማት ኢኹም፣ ዓቃላትን ትዕግስተኛታትን ኩኑ ንኹን እንዳበልኩ ናይ ሎሚ ምሸት መደበይ በዚ ክዓፅየ። ክብርን ሞገስን ነቶም ንስለይን ንስሌኹም ክሳብ እዛ ሰዓት እዚኣ ክቡር መስዋእቲ ድኸፍ ዘለዉ ጀጋኑ ሰማእታትናኹም። ስንኩላትና ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ዝሰማዕ እዮም። ወትሩ ዓወት ንሓይልታት ምክልኻል ኤርትራ።